ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ንሎሚ ሒዘልኩም ቀሪበ ዘለኹ ኣሕዋት ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ናይ ሎሚ ወግዕና ከምቲ ኣብ መራኸቢ ብዙሓን ስኒትና ተመልኪቱ ዘሎ ብናይ ሓባር ድልየት ዝተደረኸ ሓባራዊ ኣረዳድኣ እዩ። ይኹን እምበር፣ ብሰንኪ እቲ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ናይ ዶብ ምኽፋትን ምዕጻውን ክዝረበሉ ዘለዎ ኣገዳሲ ጉዳይ ምዃኑ ብምምልካት ካብ ተኸታተልትና መልእኽትታት ስለ ዝመጻና ብዛዕባኡ እንተቐደምና ዝሐሸ ኮይኑ ረኺበ ኣለኹ። ምናልባት፣ ንሰማዕትና ይኹን ንኣጋይሽና እውን፣ ቁሩብ ልውጥ ዝበለ ክኸውን ይኽእል እዩ። እምበኣር ዶብ ብራማን ብዛላምበሳን ተኸፊቱ ነዊሕ ከይጸንሐ ኸዓ ብወገን ሕሞራ ኤርትራ ተዓጽዩ። ዝተዋህበ ምኽንያት ኣይነበረን። እንደገና ዝጠቐስክዎ ብዕጹው እንከሎ ናብ ዶብ ሕሞራን ብኦም ሓጀርን ብወግዒ ተኸፊቱ ንሰምዕ ኣለና። መራኸቢ ብዙሓን ኢትዮጵያ ብዛዕባኡ ዝተፈላለየ ምኽንያታት ብምቕራብ ዝተፈላለየ ትንተናታት ይህባ ኣለዋ። እሞ ክቡራት ኣሕዋት፣ እንተፈቒድኩም ብዛዕባ እዚ ኩነታት እዚ፣ ኩነታት ኢትዮጵያን ኤርትራን፣ ናበይ ገይጹ እዩ ኣብ ትሕቲ ዝብል ገለጻታትኩም፣ ከተቕርቡልና እየ ዝሓትት። እሞ ዶብ ምኽፋቱ ይኹን ምዕጻው ካብ ምንታይ ዝብገስን እንታይ ንምትግባርን ይመስለኩም? ኪዳነ? ኦኬ፣ ሓው ዘሩ ግና ገሪህካና ለሚድና እንዲና እቲ ዲክቴሽን። እምበር፣ ካልእ ኣርእስቲ ሂብካና ነርካ መሽካ ሕጂ ቀይርካዮ። ግን ከም ሰብና ተመሊኽና ንኸይድ እንታይ ደኣ ክንገብር? ግድን እዩ ወይ? ሕጂ ኣበይ ክኣትየ ይመስለካ? ብዙሓት እንዲዮም ዝዛረብሉ ዘለዉ፣ ንሕና ከዓ ከነስፍለሉ እቲ ጉዳይ። እሞ እቲ ጉዳይ ኪንዮ ኦም ሓጀር ተኸፊቱ ዓዲ ዃላን ዛላምበሳን ተዓጽዩ ኪንዮ እዩ እቲ ጉዳይ። እቲ ራማን ዛላምበሳን ዓጽዩ፣ ኦም ሓጀር ዝኸፍት ዘሎ ኩነታት እንታይ እዩ እቲ ቀንዲ? እወ። እቶም ቀንዲ ረቋሕታት ውሽጢ ውሽጢ ዝኸዱ ዘለዉ። መጀመርያ ነቲ ጉዳይ ሲ ኪኖ ኦም ሓጀር ኢልና እንዲና ነምጽኦ ዘለና፣ እቲ ታሪኻዊ ጠመተ ነንብረሉ። ንሱ ኸዓ እቲ ጉዳይ ኢትዮ ኤርትራ እዩ። እንደገና ሓድሽ መልክዕ ሒዙ፣ ብመዓት፣ ዘይፍሉጥ ኩነታት፣ ዘይተጸንዐ ኩነታት፣ ዘይርጉእ ኩነታት፣ ይኽሰት ኣሎ። እሞ ኣብ ትሕቲ እዚ ኩነታት እዚ ከዓ ህዝብና ዝኾነ ይኹን ተራ ዘይምህላው ብጣዕሚ ዘሕዝንን ዘሕፍርን እዩ። እሞ ሕጂ እንታይ ክብል ደልየ ታሪኻዊ ጠመተ ነንብረሉ ክብል ከለኹ መጀመርያ፣ እዚ ኢትዮ ኤርትራ ኣርእስቲ ዓቢ ኣርእስቲ እዩ፣ ነዊሕ ኣርእስቲ እዩ። ብዙሕ ህዝቢ ኤርትራ፣ ታሽሙ ዝኾነሉ፣ ነገራት እዩ። ዓበይቲ ተረኽቦታት በዓል ኩናት ዓድዋ፣ ግዝኣት ጤልያን፣ ቅድሚኡ ዝነበረ መንጎ፣ ባሕረ ነጋስታት ኤርትራን መሳፍንቲ ኢትዮጵያን። እዚ ህልኽ እዚ ኩሉ ግዜ መንእሰይ ኤርትራ፣ ደሙ፣ ዝኸዓወሉ ዓበይቲ ጉዳይ ንድሕሪት ኣትሪፍና ዘሎ ኸዓ ንሱ እዩ። እሞ፣ ሕጂ ዛላምበሳን ኦም ሓጀርን ተባሂሉ ይዝረበሉ ኣሎ። 500 years ago እንድሕር ኬድካ፣ ተክለጻድቅ መኩርያ እንታይ ይብል? እቲ ኣብ ታኺታ ኮይኑ ዝገዝእ ዝነበረ ባሕረ ነጋሲ ዮሃንስ ሃካይ ኣብ ልዕሊ ጎንደር ኲናት ስለ ዘካየደ፣ መሳፍንቲ ጎንደር ንሃፀይ ፋሲልሲ ሓደ ዮሃንስ ሃካይ ዝበሃል ሽፍታ ናይ ሓማሴን ያስቸግራቸው ነበር ኢሉ የቐምጦ። Just like that። ሕጂ መልሹ ከዓ ሰይቲ ገላውዲዮስ ኤርትራዊ ኢሉ ከዓ ብዙሕ ይዛረብ። ልክዕ እዛ ሕጂ ዘለናያ መለስ ኤርትራዊ እዩ፣ ኢሳያስ ትግራዋይ እዩ፣ ገለመለ። ሕጂ ነቲ ዓቢ ርእስቲ ሲ ኣብ ንእሽተይ ነገራት ነንጠልጥሎ። እቲ ዓቢ ጉዳይ ገዲፍና፣ እቲ ኣረዳድኣ ሲ ብጣዕሚ ማለት ስንኩፍ እዩ። ሕጂ ኩሉ ቀጸላታት ነናቱ ትርጉም ይህቦ ኣሎ ነዚ ኢትዮ ኤርትራ ዝምድና ኣብዚ ሕጂ በጺሕዎ ዘሎ ኩነታት። እንታይ ማለት እየ? 40 ዲያቆናት ንኣብነት፣ ብኣብነት ክንዛረብ ጽቡቕ እዩ። 40 ዲያቆናት ናይ ኦርቶዶክስ ቤተ ክርስቲያን ኣኼባ ገይሮም ኣብ ኦታዋ ዝሓለፈ ክልተ ቅነ እሞ ፖለቲካዊ ሸነኽ ነይርዎ እቲ ኣኼባኦም። ንሱ ኸዓ እንታይ ይብል? ንሕና ናይ ገዛእ ርእስና መንነት ዘለና ህዝቢ ኢና፣ ነጻ ህዝቢ ኢና፣ ህዝቢ ኤርትራ ንበሃል። ኦርቶዶክስ ቸርች ናህና ኸዓ ናቱ ሲኖዶስ ክህልዎ እዩ፣ ናቱ ጳጳስ ክህልዎ እዩ። እንታይ ደኣ ከም ዘብለኩም ተበልናዮም፣ ምኽንያቱ ናይ ኢትዮጵያ ቸርች ስኒ ሕጂ ተደምረናል፣ ሓደ ሲኖዶስ፣ ሓደ ጳጳስ ዘድልየና ምስ ኤርትራ ኢሎም ክሰብኩ ጀሚሮም ኢሉ። ሕጂ ዋላ ቤተ ክርስቲያናት ከማን ኣትየንኦ ይተራጉሙ ኣለዋ። ካልእ እቲ ንደመር ዝብል ቃል ከኣ ዋላ ኤርትራዊ፣ ዋላ ኢትዮጵያዊ፣ ዋላ ብፍላይ ትግራይ ዝተፈላለየ ትርጉም የትሕዝዎ። ካልእ እቲ ተጋሩ ከምዚ ዘራይ ደልዮም ይመስል ብገለ ሸነኹ ምስቲ ካልእ ኢትዮጵያ ዘለዎም ሽግራት ኣልዒሎም ከምዚ ናይ ትግራይ ትግርኛ ዓይነት ከኣ ዋላ ብደረጃ ወያነ የተንብህዎ። ሕጂ እዚ ነቲ ኤርትራዊ፣ ንህዝቢ ኤርትራ ናይ ብሓቂ ኣብ መዓት ስኽፍታታት የእትይዎ ኣሎ። ኣብ ክሊ ኣምሓራ እሞ ኸዓ ግደፎ። ዝዝሮ ፖለቲካ ብዛዕባ ኤርትራ ብዝሑን ዓይነቱን ብጣዕሚ ዘሰክፍ እዩ። ክሳዕ ንተጋሩ መፈከሪ ይገብርዋ ንኤርትራ። ኤርትራ ዶ ተፈልያ እንታይ ረኺባ እያ? ሕጂ ኸዓ ንስኹም ከዓ ክትፍለዩ ተደሊኹም ከምዛ ናይ ኤርትራ ዓይነት፣ ከምዚ ንሕና ተጣዒስና ንፍለ ዘለና ገይሮም ይርድእዎ። እሞ እቲ መረዳእታቲ ፖለቲካዊ እዩ፣ ኣገዳሲ እዩ። እታ ሓንቲ እዚኣ ክንጸምቋ ንኽእል እንታይ ይመስለካ ሓው ዘርኡ? ኩሉ ህዝብታት ቀርኒ ኣፍሪቃ ነብሱ የዘምኑ ኣሎ፣ ነብሱ የመሓይሽ ኣሎ፣ ነብሱ ይሰርዕ ኣሎ። ህዝብና ግን ትም ኢሉ ሓደ ሰብኣይ ድላይ ይገብር። ብጉዳዩ ዘይተዘርበ የለን። ኣብ ኤርትራ መዓት መደባት ይወጽእ ኣሎ ብኩሉ ቀጸላታት። ንሕና ግን፣ ህዝቢ ኤርትራ ግን ካብ ጸወታ ወጻኢ ኣሎ። ስቕ ኢሉ ይዕዘብ ኣሎ። ኦፍ ኮርስ ብዳያስፖራ መዓት ከምዚ ንሕና ንገብሮ ዘለና ምግዓር ኣሎ። ግን እንታይ ትርጉም ኣለዎ እዚ? ናይ ምግዓር ጉዳይ ኣይኮነን። ሕጂ ገለ ካብቶም ኣገደስቲ ሕቶታት ካብዚ ከቢብና ዘሎ ኩነታት እንታይ እዮም? ኣብ ድንግርግር ኣቲና ኣለና። እዚ ግመ እዚ፣ እዚ ግመ ናይ ድንግርግር ግመ እዚ፣ ኣብኡስ ገለ ገለ ዓበይቲ ርእስታት ከነቐምጥ ክንክእል ኣለና። ከነለልዮ እቲ ዓበይቲ ነገራት። ሓደ፣ ብባህጊ ኢሳያስ ሓደ ውልቀ ሰብ በቲ ናቱ ዊንታ ይመርሖ ኣሎ ነቲ ኩነታት። ሕጂ መጽናዕቲ የብሉ፣ ናይ ሓባር መሪሕነት የብሉ፣ ኣህጉራዊ ዋል ከመይ ገይረ ከቕርቦ ደሊ? ቀዳማይ ነገር፣ እቲ ንባዴላ ባዴላ ንበሎ፣ ነባ ጉንባሕ ኣባ ጉንባሕ ንበሎ። ኢሳያስ ሕጋዊ መሪሕነት ናይ ኤርትራ ወይ ፕረዚደንት ኣይኮነን። ንሱ ክለምዶ ዝጸንሐ እንድሕር ርኢናዮ፣ ሻዕብያ ካብ ትፍንጨል ክሳዕ 1977 ብዘይ ጉባኤ ከይዳ ብኢደ ወነኑ። ክሳብ 77 ከዓ ናይ 3 ዓመት ማንደይት ተዋሂብዎ ክነሱ ክሳብ 87 ጸኒሑ። 10 ዓመት። ድሕሪኡ ከዓ ክሳብ 94 7 ዓመት። መጀመርያ 7 ዓመት፣ ዳሕራይ 10 ዓመት፣ ዳሕራይ 7 ዓመት ብኢደ ወነኑ ኸይዱ። ለሚድዎ ይመስለኒ ካብ 1994 ክሳብ 97 ማንደይት ተዋሂቡ ካብ 97 ክሳብ ሕጂ ኸ 22 ዓመት ብኢደ ወነኑ ኸይዱ። ኣለኻ ዶ መምህር ዘሩ? ያ፣ ያ፣ ኣለኹ። ሎም ዶ ይጸኒሑ እዚ ሰብ፣ እዚ ጉዳይ እዚ? ሕጂ ብኢደ ወነኑ እዩ ዝኸይድ። ሕጂ ከም በዓል ቦካሳ ብሕጊ ላይፍ ታይም ናይ ንሓዋሩ ፕሬዚደንት ኢሉ ዘዝውጅ ከማን ምሓሽ። ሕጂ እዚ ብጣዕሚ ዘሰክፍ እዩ። እሞ ኸዓ ህዝቢ ኤርትራ እቲ ኣብ ቀርኒ ኣፍሪቃ ብሕጋዊ ኣካያይዳ ዝተፈልጠ ህዝቢ ኤውሮጳውያን ዝመስከሩሉ ከምዚ ኢሉ ክኸይድ ብጣዕሚ ዘሕፍር እዩ፣ ብጣዕሚ ዘሕዝን እዩ። ሕጂ ንሕና ዛላምበሳ በብዝሃበና ክስቶ ተተኩሱሉ፣ ክስቶ ክመውት ደልዩ፣ ክስቶ ከምዚ ገይሩ፣ ዛላምበሳ ተኸፊት በብዝሃበና ከም ከልቢ ክንከይድ ኣይኮናን። እቲ መሰረታዊ ሕቶ ክነልዕሎ ክንክእል ኣለና። እሞ ኣብ ኣስመራ ናይ ሓባር መሪሕነት የለን። እታ ሓንቲ ኣንፈት ኣብ ኢትዮጵያ ዝተኸፍተት ብ2018 ምስ ኤርትራ ብሰላም ናይ ምኻድ ኣንፈት ብዶክተር ኣብይ ዝተኣወጀት እያ። ነዛ ኣዋጅ እዚኣ ክነበላሽዋ ኢና ከም ዝሪኦ ዘለኹ። ምኽንያቱ ኣብ ኣስመራ ናይ ሓባር መሪሕነት የድልየና ኣሎ የለን። ዶብ ምስ ናጽነት ዝተኣሳሰረ እዩ። ዶብ ደይብሉ ነጻነት የለን። ትርጉም ነጻነት ሓደ ካብቲ ዓቢ ትርጉም ናይ ነጻነት ኣህጉራዊ ትርጉም ዶብ እዩ። እሞ ዶብ ክሳብ ሕጂ ኣይተሓንጸጸን። ዶቡን ነጻነትን ዝተኣሳሰረ እዩ። ነጻ ኤርትራ ካበይ ናበይ፣ ስልጣን ኤርትራ ካበይ ናበይ እዩ። ፈልካ ብተኣሽሙ ኣይኮነን፣ ናይ ድልየትን ገለ ኣይኮነን። እዚ ኸዓ ብሕጋዊ ኣቀራርባ ጥራሕ ይዛረበሉ ኣለኹ ማለት እዩ። እምበር ዕስራን ገለን ዓመት ህዝብና ዝተቓለሰሉ፣ ዝደመየሉ፣ ምዕብልናና ጠጠው ዝበለ ብዙሕ ክዛረብ ይኽእል እየ ብትሕዝትኡ። ግን በታ ሕጋዊ ከማን ይቕረብ። ሕጂ እቲ ናይ ቀደም ኣብ ኲናት ዘእተወና ውልቃዊ ርኽክብ ምስ መለስ፣ ሕጂ ኸዓ ኢሳያስ ይደግሞ ኣሎ። ውልቃዊ ርኽክብ ምስ ኣብይ ጥራሕ እዩ ዝገብር ዘሎ። እዚኣ ጸቕጢ ክገብረላ እየ ዝደሊ ኣነ። ምኽንያቱ እቲ ሰላም ኣብ መንጎ ኢትዮጵያን ኤርትራን ኣህጉራዊ መልክዕ ክሕዝ ኣለዎ። እቲ ርኽክብ ኢትዮጵያን ኤርትራን ትካላዊ መልክዕ ክሕዝ ኣለዎ። እቲ ሰላም ናይ ኢትዮጵያን ናይ ኤርትራን ቀዋምነትን ተተርጓምነትን ትሕዝትኡ ክዕቀብ ኣለዎ። እዚ ኣብ መንጎ ኤርትራን ኢትዮጵያን ዘሎ ናይ ርኽክብ ቁሉዕነት ይሃልዎ። እንታይ ተሰማሚዖም፣ መዓስ ተሰማሚዖም፣ ስለምንታይ? እዚ ኣብ መንጎ ኢትዮጵያን ኤርትራን ዘሎ ርኽክብ ኣብ መጽናዕቲ ይመርኮስ። ኣብ መጽናዕቲ ዝተመርኮሰ ኣይኮነን ዝካየድ ዘሎ። እሞ እዚ ጠለባት እዚ ክማላእ ብወገንና እንታይ የድሊ? ስእልካ ናይ ባህጊ ሊስታ፣ ሊስታ ኢና ንሕና ነቕርብ ዘለና። ከም ዝኸውን ኣሎ። ኩሎም ኢሎሞ እዮም። ኩሉ ሰብ ድብሎ ዘሎ እዩ። ዝፈልጥን ዘይፈልጥን ብዛዕባ እዚ ይዛረብ እዩ። ሕጂ ናይ ባህጊ ሊስታ ምዝርዛር ወይ ምድርዳር ትርጉም የብሉን። እቲ ቁም ነገሩ ህዝብና ተቓሊሱ ሕጋዊ መንግስቲ ተቓላጢፉ ክስራዕ ኣለዎ። ከመይ ክለዓል ኣለዎ ህዝብና? ሱዳን ተመልከት፣ ይለዓል ኣሎ ህዝቢ ሱዳን። ኢትዮጵያ ተመልከት፣ ተላዒሉ፣ ሓድሽ መንግስቲ ይገብር ኣሎ። እሞ ህዝብና ክለዓል ኣለዎ፣ ህዝብና ክጋባእ ኣለዎ። ህዝብና ተጸባይ ክትከውን የብልካን በሃልቲ ኢና ንሕና። ህዝብና ገመሉን ኣድጉን ሂቡ፣ ደቁ ሂቡ፣ ምሳሕ ደቁ ሂቡ ዘምጽኦ ናጽነት እዩ። ክልተ ኣይኮነን፣ በጋጣሚ ብናይ ዩኤን ኣኼባ ኣይኮነን ተዋሂብና ከምቲ ካልኦት ኣፍሪቃታት። 30 ዓመት ደም እዩ ደምጸኡ። ነዚ ታሪኻዊ ዕድል እዚ፣ እዚ ታሪኻዊ ዕድል እዚ ሕጂ ምስ ኢትዮጵያ ድሕሪ ናጽነት እንደገና ከዓ ናብ ሰላም ገጹ ምኻዱ ኢሳያስ ይጻወተሉ፣ ክጻወተሉ ምፍቃድ ዓቢ በደል እዩ በሃልቲ ኢና ንሕና ንጋባእ። ዓቢ በደል ይፍጸም ኣሎ ኣብ ልዕሊ ህዝቢ ኤርትራ። መን እዩ ከዓ ዋኑ? ባዕሉ ህዝቢ ኤርትራ። መን እዩ ዝብድል ዘሎ? ባዕሉ ህዝቢ ኤርትራ። ንሕና ኢሳያስ ገብሬናስ ክንብለኩም ኣይኮናን። ከምታ ምስ ወያነ ዘባላሸዋ ሕጂ እውን ከምኡ። ከመይ ገይሩ ባላሽዋ ምስ ወያነ? እታ ዝረኸበት ድሕሪ ናጽነት 1991 ክሳዕ 1997 ከመይ ገይሩ ባላሽዋ መምህር ዘርኡ? ፐርሰናል ርክክብ ጥራሕ ይገብር ነይሩ ምስ መለስ። ልክዕ። እወ፣ እቲ ርክክብ ሕጋዊ ይነበረን። ሕጂ ከዓ ፐርሰናል ርክክብ ይደግም ኣሎ። ኢሳያስ ኣመሉ እዩ ዝደግም። ልክዕ ከምዚ ኣይመሃርን እዩ ካብ ተመክሮ። ልክዕ ከምዚ ከልቢ ወይ በጊዕ ሊሚትድ እዩ እቲ ናቱ ዝወስዶ ተኣሽሙ። ብስቲሙላስ እዩ ዝኸይድ፣ ብስምዒት እዩ ዝኸይድ፣ ብነብሰ ነገርነት እዩ ዝኸይድ። ታዲያ ከምዚ ጌርካ ክትብሎ ከለካ ሰብ፣ I don't know፣ እንዴ ነብሰይ ነጊርኒ ምሽ፣ ብነብሰ ነገር፣ ብኢንስቲንክት እዩ ዝኸይድ። ከም ነብሪ፣ ከም ኣንበሳ፣ ከም ዝብኢ ብርትዒ ከይድን እዩ። እሞ እታ ምስ ወያነ ዘባላሸዋ ሕጂ እውን ከምኡ ምስ ኣብይ ከባላሽዋ እዩ ዝብል ርእይቶ እዩ ዘለና። ኣነ ሕማቕ ንምምናይ ኣይኮነን፣ ግን ኩሉ እቲ ምልክታቱ ረእዮ። ኣብይ ተሓታቲ እዩ። ሓቀይ እንድየ መምህር ዘርኡ? እወ። ኢሳያስ ተሓታቲ ኣይኮነን፣ ዝሓቶ የለን። ካልእ ከ ኣብይ ሕጋዊ ገደብ ኣለዎ። ከም ድላዩ ከይድን እዩ። ኢሳያስ ከ ሕጋዊ ገደብ የብሉን። ኣለዎ ድዩ? የብሉን። ድላይ እዩ ዝውስን፣ ድላይ ደስ ዝበሎ። ሳልሳይ፣ ኣብይ ብናይ ሓባር መሪሕነት ይኸይድ። ኢሳያስ ናይ ሓባር መሪሕነት የብሉን። ኣብይ ብመጽናዕቲ ይጓዓዝ። ኣብ ምንታይ ትሪኦ? ናይ ዶብ፣ ናይ፣ እንታይ ዝበሃል፣ ናይ ራያን ናይ ገለመለን መታን ቋምነት ክህልዎ፣ መታን ገለ 40 ሰባት ናይ መጽናዕቲ ጌርና ኣለና ይብል። ምልክታት ትርኢ። ኤኒወይ፣ ኩሉ ፈሊጥና ኣይኮናን፣ ግን ከምኡ ምልክታት ንርኢ ንሕና። ተጸንዐ ኣይኮነን ዘረባና፣ ግን ብመጽናዕቲ ክኸይድ ቁሩብ ንሪኦ ኣለና። ዘመናዊ እዩ። ካልእ ከ መዓስ ይራኸቡ? እቲ ኣብ ስዑድያ እንታይ ይብሉ? እንታይ እዮም ዝገብሩ ዘለዉ? እንታይ እዩ ትርጉሙ? ዝፈልጦ ሰብ የለን። ሕጂ ኢትዮጵያውያን መሰረት ዝዘርዘርክዎ ነጥብታት ክሓትዎ እዮም ንኣብይ። ኢትዮጵያ መድሕን ኣለዋ። ናበይ ትኸይድ ኣላስ መድሕን ኣለዋ። ኤርትራ ግን ዋላ ሓንቲ መድሕን የብላን። ወል ይሓትውን ኣለዉ። እዎ ይሓቱ ኣለዉ። ሕጂ ንሱ ግን እቲ ኢሳያስ ግን ከም ድላዩ ከበላሽዎ ዝሓቶ የለ ገለ የለ። ሕጂ ኢትዮጵያ ኣብቲ ርክክብ መድሕን ኣለዋ፣ ኤርትራ ኣብቲ ርክክብ መድሕን የብላን። ዳሕራይ ኢሳያስ ከዓ ንሕማቕ ዕድል ከዓ ነብሱ ከም ኤክስፐርት ሲኒየር፣ ማለት ገዲም ናይቲ ቀርኒ ኣፍሪቃ ዝውድብ ንሱ ላዕሊ ተኣሽሙ ዘሎ፣ ሕጂ ምስ ኣሜሪካ፣ ምስ ሓድሽ ምሕደራ ኣሜሪካ ኮይኑ፣ እዚ ምስዚ፣ እዚ ከም ስርዓት ኣብቲ ሪሻፍሊንግ፣ ኣብቲ ዳግመ ስርርዕ ናይ ቀርኒ ኣፍሪቃ ዓቢ ተራ ዘለዎ ሰብ እዩ ነብሱ ዝቆጽር። ሕጂ ኢትዮጵያውያን ካስ ኢሎም ገድፎ ኣይኮኑን። ምኽንያቱ ገዲም ናይ ወጻኢ ትካል ኣለዎም ኢትዮጵያውያን። እቲ ናቶም ፎሬን ኢንስቲቱሽን ካብ ግዜ ሃይለ ስላሴ፣ ካብ ግዜ ደርጊ፣ ካብ ግዜ ማለት ገለገለ ዓቕምታቱ ኣዋህሊሉ እዩ ዝኸይድ። ንሕና ትፈልጦ ኢኻ፣ ትካል ዝበሃል የለን። እቲ ናይ ወጻኢ እንታይ? ዑስማንን የማነን እዚኦም ናይ ወጻኢ ትብሎም? ኣባጊዕ ክሕልዉ ከማን ኣይትኣምኖምን። ወል ብውልቀ ዝተመደቡ ክመጹ ክእሉ እዮም። ኣባጊዕ ከማን ኣይትህቦ፣ ኣይትኣምኖምን። ሶሪ፣ የጋንኖ ኣለኹ ምናልባት። ሕጂ ትካል የብልናን ንሕና። ብዘይ ትካል ውሕስነት የብልናን። እዚ ዓቢ ዕድል እዚ፣ ንሕና ኤርትራ መላእ ዳግመ ስርርዕ የድልያ ኣሎ። እሞ ኸዓ ብህጹጽ። ብፍላይ ከዓ ንሕና እንታይ ንኣምን ኣብ ንጋባእ፣ we are in the last stretch። ኣብታ መጨረሻ ናይ ወጥሪ ገመድ ኣብኣ ኢና ዘለና። ብዙሕ ታሪኻዊ ኩነታት ይፍጸም ኣሎ ኣብ ህዝቢ ኤርትራ። ብዘይካና ኩሉ ህዝቢ ቀርኒ ኣፍሪቃ ነብሱ የዘምኑ ኣሎ፣ ነብሱ ይሰርዕ ኣሎ። ንሕና ኸዓ ትም ኢልና ንሪኦ ኣለና። ብዘይካ ህዝቢ ኤርትራ ኩሉ ብጉዳይ ኤርትራ ይንቀሳቐስ ኣሎ፣ የተንብህ ኣሎ። ኩሉ ቀጸላታት ናይ ትግራይ፣ ኩሉ ቀጸላታት ናይ ብነጻ ይዛረብ ኣሎ። ብዛዕባ ኤርትራ ኣናላይዝ ዝገብር። ህዝቢ ኤርትራ ግን ሜይቢ ኣብ ዳያስፖራ ዘሎ ክደግማ ከምዚ ስቕ ኢልካ ንኣሽቱ ኤጀንሲታት ይዛረባ ኣለዋ። ብዝተወደበ መልክዕ ዓቕምታቱ ጠርኒፉ ግን ብዛዕባ ሃገሩ ይሓስብ የለን። ሕጂ ታሪኽ ተኹድድ ኣላ። ሓድሽ ሳዕሳዒት ጀሚራ። እቲ ቁራዕ ናይ ታሪኽ ጦቕጦቕ ይብል ኣሎ። ህዝቢ ኤርትራ ከ ኣማዕድዩ ይርኢ ኣሎ። እሞ እዚ ዓቢ በኾራ እዩ። ዓቢ በኾራ ስለ ዝኾነ እቲ ዝርዝሩ ዋይ ኦም ሓጀር ክፈት፣ ዋይ ራማን ዛላምበሳን ይዕጾ፣ ተዓጽዩ ድዩ ንሓዋሩ፣ ስለምንታይ? ብዙሕ ክንድቲ ኣገዳሲ ኣይኮነን። እቲ ኣገዳሲ ቀንዲ ኣየናይ እዩ? ምኽንያቱ ከም ስለ ዝኾነ ክንብል ቀዳማይ ነገር ክንፈልጦ መሰል የብልናን። እዚ ሓደ ካብቲ ሽግርና። ዊንታ ናይ ኢሳያስ ድዩ? ምኽንያቱ ዊንታ ናይ ኢሳያስ ክንብል ከለና እንታይ? ነዚ መድረኽ እዚ ኢትዮጵያን ኤርትራን እንደገና ክስርዑ፣ እንደገና ሰላም ክገብሩ ኣይኮነን ዝጥቀመሉ ዘሎ ኢሳያስ። ኢሳያስ ሙሉእ ብሙሉእ ኢዱ ኣብ ናይ ኢትዮጵያ ፖለቲካ የእቱ ኣሎ። ሕነ ዝፈድየሉ ኣብ ርእሲ ወያነ እዩ ንኢሳያስ። የብዕሎ እዩ ዘሎ ኢሳያስ ብመንገዱ። ንሕና ጭብጢ ኣለና ሓው ዘሩ ትፈልጥ ኢኻ፣ ሓሙሽተ ሃገራት እሞ እዚ ናይ ዶብኩም ጉዳይሲ ክንሕግዘኩም ሓገዝ የድልዮ እዩ ኢሎሞ። ኖ ቴንክ ዩ ኢልዎም። ንሓሙሽተ ሃገራት ኣብዩ ኢሳያስ ክሕግዛና ኣብቲ ጉዳይ። ሕጂ ነቲ ኣህጉራዊ ሸነኹ ይኣብዮ ኣሎ ማለት እዩ፣ ነቲ ሓገዝ ይኣብዮ ኣሎ ማለት እዩ። ምጥያስከ ዶብ እንተተሓንጺጹሲ ምጥያስ ክንሕግዘካ ዝበልዎ ሃገራት ኣለዉ። ንሕና ጭብጢ ኣለና። ኖ፣ ኣየድልየናን እዩ። ተደልዮም ንኢትዮጵያ ኪዱ ኢሉ። ናይ ብሓቂ ቃሉ እየ ዝደግመልካ ዘለኹ። እወ፣ እወ። ሰብዚ ድላይ ይገብር ኣሎ። ንሕና ትም ንብል ኣለና። መን እዩ እቲ በደለኛ? ንሕና፣ ኣነ ንስኻን። ልክዕ እዩ። እወ፣ ህዝብና ከነለዓዕሎ ኣይከኣልናን። ሓው ዘሩ፣ እጃምካ ትቕበል፣ ሬድዮኻ ንህዝቢ ኤርትራ ከተንቀሳቕሶ ኣይከኣለት። ሕልናኻ ጽቡቕ እዩ ሬድዮ ምግባር፣ ግን ከተንቀሳቕሶ ኣይከኣለትን። ስለምንታይ? እሱ እዩ እቲ ዝዓበየ ሕቶ። ሕቶ ዛላምበሳን ሕቶ መን እያ ሽማ እሞ? ኦም ሓጀርን ኣይኮነን። ሓጀር። እወ፣ ኣይኮነን። ስለዚ እቲ ዓበይቲ ነጥብታት ከነተኩረሉ ኣለና። ብመሰረት እዚ ዓበይቲ ነጥብታት እዚ ከኣ ነብስና ክንሰርዕ መዓስ? ሕጂ ብህጹጽ። የቐንየለይ ንግዜ። ቅድሚ ናብ ክብረኣብ ተስፎም ምሕላፈይ፣ ሓደ መዘኻኸሪ ክገብር፣ ንሱ ኸኣ ክቡራት ተኸታተልትና፣ ድሕሪ ቅሩብ ናይ ሕቶ ርእይቶ ግዜ ክህብ እየ። ብ5196613600 ክትድውሉ ትኽእሉ፣ ወይ እውን ካብ መርበብ ሓበሬታ ሰኒትና እቲ ቁጽሪ ቴሌፎን ተወከሱ። የቐንየለይ። ክብረኣብ ናባኻ ሓልፍ። ቴንክ ዩ ዘሩ። እወ፣ እዚ እዋናዊ ጸገማት ገለ ኩሉ ግዜ እናልዓልና ምክታዕ ኣገዳሲ እዩ። እዚ ናይ ዶብ ጉዳይ ከኣ ብጣዕሚ ኣገዳሲ እዩ። ግን ሓንቲ ነገር ክብላ ዝደሊ ኣነ፣ ኩሉ ሓሳባት ናብ ሓንቲ ነገር እዩ ዝጥርነፍ። ንሱ ኸኣ እንታይ እዩ? እቲ ናይ ዶብ ጉዳይሲ ካብቲ ካልእ ጸገማት ናይ ኤርትራ ፈሊኻ ዝረአ ኣይኮነን። ኩሉ ምስ ኢሳያስ ዝተኣሳሰረ እዩ። እንተ ኣብ ኤርትራ፣ ወይ ብዘይካ ዊንታ ናይ ኢሳያስ ካልእ ዝሰርሕ ነገር የለን። ከም ዊንቱ እዩ ዝኸይድ። ስለዚ ሓንቲ መዓልቲ ዓጽዎ፣ ሓንቲ መዓልቲ ይኸፍቶ። እዚ እቲ ደይሊ ሙድ ናይ ኢሳያስ እዩ ማለት። ሎሚ እንድሕር ኣብ ጽቡቕ ሙድ ኣልዩ ክኸፍቶ እዩ። ድሕሪ ገለ ነገር ኣኾርይዎ ኸዓ ክዓጽዎ እዩ። ኮንሰኮንስስ የብሉን፣ ዝሓቶ የብሉን፣ ተሓታቲ ኣይኮነን ከምቲ ኪዳነ ክብሎ ዝጸንሐ። ስለዚ እቲ ጉዳያት ዳርጋ ግን ሓንቲ ነገር ኣላ ኣብዚ። እቲ ዝተዓጽወ እቲ ምስ ትግራይ ቀጥታ ዘራኽብ እዩ። እቲ ናይ ዛላምበሳን እቲ ናይ ዓዲ ዃላን ማለት እዩ። እቲ ናይ ዓሰብ ኣይተዓጽወን። ሕጂ ኸኣ እቲ ክልተ ከይተኸፍተ ኸኣ በቲ ብሑመራ ኸኣ ከፊቱ ኣሎ። ሕጂ እንታይ እዩ ዝገብር ዘሎ ኢሳያስ እንድሕር ክንብል ኮይንና፣ ኣይ ቲንክ ነታ ትግራይ ተጽዕኖ ክፈጥረላ ዘሎ ኣሎ። ሓደ ነገር ኣላ ቅድም ኣቢሉ ዝተዛረባ፣ ንሳ ኸኣ እንታይ እያ? ሑመራሲ ናይ ኣምሓሩ ናትኩም እያ ኢልዎም። ከምዚ ዓደላይ እያ ኢለ። ሕጂ ኸኣ ሕልፍ ኢሉ ኸኣ ነታ ናይ ሑመራ ከፊቱ ሕጂ ፕሬሸር ክገብረሎም ማለት እዩ። ድሓር ኣብቲ ናይ ሑመራ ምኽፋት ናይቲ ዶብ እቲ ናይ ኣምሓራ ክልል መራሒ ገዱ ድዮም ዝብልዎ? ንሱ እንኮላይ ፕረዘንት ነይሩ። ሕጂ እንታይ እዩ ዝደሊ ዘሎ ኢሳያስ? ኣይ ዶንት ኖው። ኣቢ ንምንታይ ስቕ ኢሉ ይኽተሎ ኣሎ? ኣይ ቲንክ ኣብኡ እውን ዳርጋ በፂሕዎ ይመስለኒ። ኢሳያስ ዝኾነ ይኹን ብውንቱ ከም ዝኸይድ ዳርጋ ይሪኦ ኣሎ። ከድልዮ ከሎ ከዓ ዝጥቀመሉ ኣሎ። ሕጂ ንኣብነት እቲ ኣብ ኤርትራ ዝነበረ ናይ ኦሮሞ መራሒ እቲ መን እዩ ስሙ እዚ ዳዊት ኢብሳ ድዮም ዝብሎ? ንሱ ሕጂ ብረት ኣየውርድን እየ ኢሉ። ኢሳያስ ካብ ኣስመራ ተፀዊዑ ምስኡ ተዘራሪቦም ከም ዘውርድ ገይርዎ። ሕጂ ኣብቲ ናይ ኢትዮጵያ ጉዳያት ከይተረፈ ኢዱ የእቱ ኣሎ ማለት። ሕጂ ብዛዕባ እቲ ዶብ ክንዛረብ ከለና እንድሕር ኮይና ይብለና ይቐኒ ኢሳያስ እንታይ ኢሉ እዚ ክልተ ህዝቢ እዩ ኢልካ ምዝራብ ድሕሪ ሕጂስ ዕሽነት እዩ ክብለና ቀኒ። ዳሕራይ ከዓ ሕልፍ ኢሉ ከዓ ዶብ ኣየድልየናን እዩ ክብል ቀንዩ ማለት እዩ። ምልስ ኢሉ ከዓ እዚ ኩሉ ዝተዛረቦ ኣይገደሶን። እተን ክልተ ኣፍ ደገ ንኣተን ዓፂወን ማለት እዩ። ሕጂ ብዛዕባ ኢሳያስ ብዙሕ ክንዛረብ ንኽእል ኢና። ግን ሓደ ነገር እቲ ክንሪኦ እንድሕር ኮይና እቲ ጉዳይ ናይ ኢሳያስ እዩ። እቲ ፀገም ኢሳያስ እዩ። ስለዚ እቲ ናይ ኢሳያስ ፀገም ንኣና ጥራሕ ኣይኮነን፣ ዋላ ነቶም ጎረባብትና እውን ፀገም ፈጥረሎም ኣሎ ማለት እዩ። ሕጂ እቲ ምዕፃውን ምኽፋትን ኣሳች ወላ ነቶም ኢንቨስተርስ ኣብ ኢትዮጵያ ዘለዉ ማለት እዩ፣ ናብ ኤርትራ ሃሪፎም ክኣትዉ ዝፍትኑ ዝነበሩ፣ እዚ ምኽፋትን ምዕፃውን ንባዕሉ እቲ ቁሩብ ግዜያዊ ርሕዋ ናብ ሕብረተሰብና ከምፅእ ዝኽእል ኢንቨስትመንት እውን ይዓፁ ኣሎ ማለት እዩ። He doesn't care። ኣይግድሶን እዩ። ስለዚ እዚታት እቲ ብሓፈሽኡ ዝረኣየና ኣነ ብወገነይ። ግን ብዛዕባ ዶብ ክንዛረብ ብቐደሙ እውን ሓደ ፖለቲካል ኣናሊስት፣ ናይ ብሓቂ ኣናሊስት እንድሕር ኮይኑ እዚ ጉዳይ እዚ ክመፅእ ምዃኑ ክፈልጥ ነይርዎ። ነዚ ጉዳይ እዚ ዘይትንብህ ፖለቲካል ኣናሊስት ካብ ቤት ትምህርቲ ክስጎግ ነይርዎ እየ ዝብል ኣነ ብወገን። ኣይብቑዕን እዩ። ንምንታይ? እቲ ኣብ መንጎ ኤርትራን ኢትዮጵያን ዝተገብረ ስምምዕ ናይ ወይ ምኽፋት ናይ ዶብ ኣብ ዝኾነ ይኹን ኢንተርናሽናል ሎ ዝተመርኮሰ ኣይኮነን። ስለዚ እንድሕሪ ኣብ መንጎ ክልተ ሃገራት ዝግበር ናይ ዶብ ነገር ምኽፋትን ምዕፃውን እዚ ኩሉ ግዜ ኢንተርናሽናል ኖርምስ ኣሎ ክኽተሎ ዘለዎ። ሕጂ ብዝኾነ ይኹን ትሪቲ ባይንድ ዘይኮነ ኣብ መንጎ ክልተ ውልቀ ሰባት ጥራሕ ዝተመርኮሰ ዓይነት ስምምዕ እንድሕር ኮይኑ እዚ ኤኒታይም ክፈርስ ይኽእል እዩ። ጠባያት ናይ ኢሳያስ ዝፈልጥ ሰብ ብቐጥታ ጥራሕ ሎሚ ተሰማምዐ ፅባሕ ክፈርስ እዩ ክብል ይኽእል ነይሩ። ክትንብዮሲ ብጣዕሚ ቀሊል ነገር እዩ ነይሩ ማለት እዩ። ስለዚ እቲ ናይ ሕቶ ግን ናይ ምትንባይን ዘይምትንባይን ኣይኮነን፣ ግን ብቐደሙ ምፍርካሽ እዩ። እዚ ኣብ ዊንታ ናይ ውልቀ ሰብ ዝተመርኮሰ ስምምዕ እዩ ማለት እዩ። ኣብ መንጎ ክልተ ውልቀ ሰባት ከዓ እዩ ተፈፂሙ። ናይ ሓደ ካብኦም ከይዱ ኸላስ ፈሺላ እታ ነገር ማለት እዩ። ስለዚ ንክልቴን ሃገር ወይ ንክልተ ህዝብታት ዝጠምር ዝኾነ ይኹን ስምምዕ የብልናን ክሳዕ ሕጂ። This is the point። ንክልተ ህዝብታት ዝጠምር፣ ንክልተ ሃገራት ዝጠምር ስምምዕ የለን። ስለዚ ዶብ ተኸፊቱ ኣይተኸፊተ ሓንቲ ነገር ጥራይ እያ ከተረጋግፃ ትኽእል። ኣብ ኤርትራ ናይ ዋጋታት ናይ ዕዳጋ ምህንሃርን ምትሓትን ንሳ ጥራይ እያ ናታ ታሽሙ። ዶብ እንድሕር ተኸፊቱ ህዝብና ክበልዕ እዩ። ዶብ እንድሕር ተዓፅዩ ህዝብና ክጠሚ። እዚኣ እታ ውፅኢታ። That's it። ካልእ ሓንቲ ነገር የብላን። ሕጂ ካብኡ ኣነ እቲ ውፅኢት ናይቲ ተኸፊትሉ ዝቐነየሉ ዘሰክፈኒ ክልተ ነገራት ርኤ ኣብ ፖለቲካ ናይ ኤርትራ። ኣምሓሩ ወይ እቶም ልሂቃን ናይ ኣምሓሩ፣ እቶም ኤሊት ናይ ኣምሓሩ፣ እቲ ናይ ቀደም እንታይ ሽሙ ናቶም ጀሚሮም፣ እቲ ናይ ቀደም ናይ 3000 ዶ ገለ ዶ ዝበሃል፣ ሕጂ እውን ብዙሕ ግዜ ኣብ ዝኾነ፣ እወ፣ እቲ ሃውተታ ጀሚሮሞ። ወፂኦም ኣይፈልጡን እዮም። እቲ ሃውተታ ጀሚሮሞ ለን፣ ግን ኣብቲ ፖለቲኮም እንታይ ኢኻ ትሰምዕ ኣብቲ ሶሻል ሚድያ? ኦኬ፣ ሕጂ እታ ወላ ግርም ዝበለኒ፣ ወላ ነቲ ናይ መንግስቱ፣ ናይ ደርግ፣ እቲ ናይ ብሓቂ ኣረሜናዊ ስርዓት፣ ነዚ እውን ሳኒታይዝ ክገብርዎ ጀሚሮም። ምንቲ ኢትዮጵያውነት ዝተስአ፣ ምንቲ ኢትዮጵያውነት ዝተማጎተ፣ ምንቲ ኢትዮጵያ ብዝያዳ ንኣቶም ይወድዩ። ግን ነዚ ስርዓት እዚ ከይተረፈ ከማን ሳኒታይዝ ገይሮሞ ፓርት ናይቲ ኢትዮጵያ ናራቲቭ ክገብርዎ ጀሚሮም ማለት እዩ። ነቲ ናይ ሃይለ ስላሴ ስርዓት እሞ ግደፍዎ፣ ንኢትዮጵያ ዝሃነፀ፣ ምስቶም ናይ ቀዳሞት ሃፀያት ናይ ኢትዮጵያ ማለት እዩ። ሕጂ እቲ ዶቦም ከዓ ክሳዕ ክንደይ ዝኸይድ፣ ኣነስ ክሳዕ የመን ከይከዱ እየ ፈሪሐ ነይረ፣ ግን ኣብታ ቀይሕ ባሕሪ ጠጠው ብሉ ማለት እዩ። እዚ ኩሉ ክሌም ይገብሩ። ሕጂ እታ ኤርትራስ ፍጹም ዝተፈለየትሉ ንውሱን ግዜ፣ ሕጂ ከዓ ናብ ኣዲኣ ተመሊሳ። እዚ ዓይነት ፖለቲካ ክነዝሑ ጀሚሮም ማለት እዩ። ሕጂ እዚኣ ብጣዕሚ ኣሰኪፋትኒ ቀንያ። ካልኣይ ከዓ እቲ ናይ ትግራይ ከዓ ካብ ኢትዮጵያ ስሒቦም ምስ ተሃርሙ ኣብ ትግራይ እቲ ኩሉ እቲ መርሕነት ናይታ ህወሓት ኣብ መቐለ እዩ ተኣኪቡ ዘሎ። ስለዚ እታ TPLF ኣብ ዓዳ ተመሊሳ ኣላ። ሕጂ ብሕልፊ እቶም መንእሰያት ሕድሪ ትግራይ ዝበሃሉ እዚኣቶም ከዓ ከምቲ ክዳነ ክብሎ ዝፀንሐ እቲ ትግራይ ትግርኝ ዝበሃል እቲ መሰረት ናይ ኢትዮጵያ ማለት እዚኦም ከዓ ካብ ናይ ኣክሱም ዶ ገለ ዶ እንታይ ሽምታት ጀሚርካ፣ እዚ ናይ ተጋሩ ዓይነት እንታይ ሽሙ ምፍልላይ ንውሱን ግዜ ጉጉይ እዩ ነይሩ። ሕጂ ተጋሩ ብሓንሳእ እንተዘይኮይና ድሕሪ ሕጂ እውን እንተኾነ ህልውና ናትና ኩሉ ግዜ ኣጠራጣሪ እዩ ኣብ ዝብል ታሽሙ ገይሩ በዚ ክነዝሖ ቀኒዮም ማለት እዩ። እዚ ክልተ ሽግር ንሕና እታ ተድልየና ኤርትራ ነዚታት ኩሉ ዝሰገረት እያ። ንሕና ንብላ እታ ኤርትራ እንታይ እያ? እዚታት ገለመለ ሓፈፅታ ናይ ፖለቲካ ክምህ ከብላ ዘይትኽእል ኤርትራ ኦልሬዲ መስሪታ ኮመን ኤክስፒሪየንስ ዘለዋ ካብ ግዜ ጣልያን ወይ ግዛት ናይ ጣልያን ዝተመስረተት ኤርትራ ድሕሪኡ ከዓ ዝቐፀለት ተዋጊኣ ሃገራዊ ናፅነት ናታ ዘረጋገፀት እዚኣ እታ ኤርትራ ንዛረበላ ዘለና። ትግራይ ትግርኝ ይግድሳ፣ ናይ 3000 ታሪክ ናይ ኢትዮጵያ ይግድሳ፣ ገለ ይግድሳ። እዚ ህዝቢ እዚ ኮመን ኤክስፒሪየንስ ኣለዎ፣ ኮመን ኤርትራውነት ኣለዎ። ነዚ ተማጒቱ ኣረጋጊፅዎ እዩ ብቕልፅሙ። ማንም ዝሃቦ የለን። ሕጂ እውን ኣይህባን እዩ። እዚኣ እታ ሓንቲ ነገር። ስለዚ እቲ ምኽፋት ምዕፃው ናይ ዶብ ኣብዘን ቁሩብ ኣዋርሕ ማለት እዩ ብዙሕ ነገር ኣርእዩና። ነቲ ሕማማት ኣርእዩና። እቲ ድሕሪ ሕጂ ዝገጥመና ፀገማት እውን ኣርእዩና። ካብኡ ሓሊፉ ግን ክሳብ ሕጂ ኢንተርናሽናሊ ባይንድ ዝገብር ትሪቲ የለን። ስለዚ እቲ ስምምዕ ስምምዕ ኣሎ ኣይንበል፣ ነፍስና ኣይንጠብል፣ ወላ ሓንቲ ስምምዕ የለን። ኣብ ክፈርስ ክእል እዩ ኤኒታይም። ስለዚ ኢሳያስ እንድሕር ደልዩ ኩሉ፣ ኢሳያስ እንድሕር ደልዩ ኣይኩሉን እዩ። So this is what's going on. Thank you. ዘሩ። Yes. ቁሩብ ዶ ክውስኸላ? ሕራይ። Thank you፣ የቐንየለይ። ሓው ክብረ ኣብሲ እናበይ ገጹ ይትንትን ኣሎ። ቀዳማይ ነገር እቲ መንነትና፣ እቲ ኤርትራውነት ኣብ ኣናሊሲስ ናይ ሓደ ትግራዋይ ወይ ኣምሓራይ ዝምርኮስ ኣይኮነን። ኣብ ደም ህዝብና፣ ኣብ ታሪኽና ዝተሰረተ እዩ። ኣብ ዘመናዊ ታሪኽ ዓለም፣ ዘመናዊ ታሪኽ ዓለም እንታይ ማለት እዩ? እቲ ሃገርነት ፖለቲካዊ ትርጉም ኣለዎ። ብዓሌት፣ ብሃይማኖት፣ ብገለ ዝቐውም ኣይኮነን። ሕጂ እዚ ሕውስዋስ እዚ ኔ ክንብሎ ኣለና። ንሕና ኦልሬዲ መንነትና ብደምና ዘረጋገጽና ህዝቢ ኢና። ንሕና ንብለሉ ደረጃ በጺሕና ኢና። ሕጂ እዚ ስቕ ኢሉ ናይ ዘርኣ ያዕቆብ ዶ ናይ ጅኒ ዕፍሪት ዘምጽእ ሃለውለው ናይ ትግራይ ወይ ናይ ተጋሩ፣ ናይ ገለ ተጋሩ ወይ ናይ ገለ ኣምሓሩ ተኣሽሙ ኣይኮነን። ሓደ በለለይ። ካልኣይ፣ እዚ ናይ ኦም ሓጀር ገለ ክንሪኦ ከለና ከበባ ናይ ትግራይ ከስምዕ ይኽእል እዩ። ሕጂ ክኽበቡ ከለዉ እሶም ከዓ ክቃለሱ እዮም። ስለዚ ናይ ኢሳያስ ፖለቲካ ሳዕቤን ኣለዎ። እቶም ተጋሩ ኩሉ ግዜ ጎረቤትና ክኾኑ እዮም። ሕጂ ኢሳያስ ዝመርሖ ፖለቲካ ናይ ኤርትራ ኣብ ሽግር እዩ ከእትወና ምስ ትግራይ። ምኽንያቱ ፐርሰናል ሽግር ኣለዎ ምስ ወያነ። ሃገራዊ ሽግር ኣይኮነን። ምእንታና ኣይኮነን ምስ ወያነ ዝቃለስ፣ ምእንቲ ነብሱ እዩ። እወ፣ ኢሳያስ እኮ ብዛዕባኡ እዩ። እስነት ብዛዕባ ህዝቢ ኤርትራ ኣይኮነን። እዚኣ ክንፈልጣ ኣለና። ካልእ፣ ተገማጣላይ ሰብ እዩ። ኩሉ ሰብ እዩ ዝፈልጦ። እንታይ ማለት ተገማጣላይ? ንትግራይ ጥራሕ ክህብ ነቶም ኦሮሞ ሃሪሙ ካብ ስልጣን ኣልጊስዎም። ኣለኻ ዶ መምህር ዘሩ? ኣለኹ፣ ኣለኹ። ሃሪሙ ከም ስርዓት ምስ ወያነ ሃሪሙ ካብ ስልጣን ኣልጊስዎም። ሕጂ ከዓ ምስ ኦሮሞ ኮይኑ ንትግራይ የውፅእ ኣሎ። ነምሓራ ናይ 100 ዓመት ሆምወርክ ሂብናኩም እዩ። ኢሳያስ ቀቢላዊ እዩ። ናይ ብሓቂ ዓማ ናይ ቀደም እዩ። ነቶም ኣምሓሩ ኢልዎም ናይ 100 ዓመት ሆምወርክ ሂብናኩም ኢሉ። ኣብ 7 ዓመት እታ ሆምወርክ ግን ትፋሕ ኢላ። ሕጂ መልሓሱ ይእክብ፣ ርእይትኡ ይእክብ፣ ብስምዒት ዝኸይድ ሰብ እዩ፣ ስምዒታዊ እዩ። ሕጂ ኢሳያስ ወዳቢ መትከልናት ብምንታይ እዩ ዝምራሕ ኢሳያስ ክንፈልጦ ኣለና። መራሒና እንዲ ብሓይሊ ዝመርሓና ዘሎ ንሱ ብግዜያዊ ጥቕሚ እዩ ዝኸይድ ከም ዕዋላ። እዚ መትከል፣ ሞራል፣ ኣህጉራዊ ስርዓት ገለመለ ንዑ እንታይ ይብሎ መስለካ? መትከላት ቅድስና እዩ ዝብሎ። ሃጠው ቀጠው እዩ ገይሩ ዝርድኦ። ኩሎም ከዓ ፈልጥዎ እዮም። ምስ ኢራን ነይሩ፣ ንኢራን ይሃርም ኣሎ ሕጂ። ንኣሜሪካ ክቋየቕ ጸኒሑ፣ ምስ ኣሜሪካ ይሰርሕ ኣሎ። ምስ ተጋሩ ነይሩ፣ ናብ ኦሮሞ ኸይድ። ምስ ኦሮሞ ነይሩ ገለመለ። ሕጂ ኢሳያስ ነጋዳይ ናይ ባእሲ እዩ። ላዕልን ታሕትን ኣይንበል። ባእሲ እዩ ዝፈልጥ፣ ኣብ ኲናት ተወሊዱ፣ ኣብ ኲናት ዓብዩ፣ ብኲናት ከኣ ክጠፍእ እዩ። እሞ ሕጂ እቲ ኣብ ርእሲ እቲ ናይ ኢትዮ ኤርትራ ናብ ሰላም ገጹ ክንዲ ዝጓዓዝ ናብ ምትኹታኽ ኣእትይዎ ኢሳያስ። ምትኹታኽ እንታይ ማለት እዩ? ብግልጺ ሕጂ ገለ ተጋሩ ብሉ፣ ዋ፣ እቲ ዶብ ተፈቲሑ እኮ ንኤርትራ እዩ ዝጠቅም። ኤርትራ እኮ፣ ህዝቢ ኤርትራ እኮ ካብ ዓዲግራት እዮም ባኒ ዝገዝኡ ዘለዉ። ንዓና ኣይጠቅምን እዩ ይብሉ ኣለዉ። ሕጂ እዚ ንዓይ ንዓኻን ትርጉም ዘይክህልዎ ክእል እዩ መምህር ዘርኡ። ንህዝቢ ኤርትራ ግን ኣይተሓዘለይ እምበሪ ትርጉም ኣለዎ። ሕጂ ጽልኢ ኣታዃታኽ ይጅምር ኣሎ ማለት እዩ። ኣምሓራረ እዮም እንታይ ብለው ገለ ገለ ኤሊቱ ሓወልቲ ይገበረሎም ንሰራዊት ናይ ደርጊ። ሉክ፣ ንሕና ሕጋዊ መንግስቲ ከማን ክንገብር ኣይከኣልናን። እዚኦም ከዓ ሓሊፎም ሓወልቲ ክገብሩ ናይ ሰራዊት ደርጊ ዝዛረቡ ኣለዉ። ኩሉ ደድልየቱ ዝዛረብ ኣሎ ብዘይካ ህዝቢ ኤርትራ። ድልየትካ ምዝራብ ዳሕራይ ድልየትካ ምግባር እዩ ድመጽእ። እሞ ሕጂ ኢሳያስ እንታይ ይደሊ? ባእሲ። ባእሲ ከፍጠር ኣሎ ዶ ሕጂ? እወ፣ ይፈልሕ ኣሎ፣ ይጽሞቕ ኣሎ እቲ ጉዳይ። ፈርመንትድ ይኸውን ኣሎ። መጀመርያ ኣይኮነን ኢሳያስ ናይ ኢትዮጵያ ሓይሊ፣ ናይ ኢትዮጵያ ፖለቲካ ኣብ ውሽጢ ኤርትራ ምእታው። ቅድሚ ሕጂ ተዛሪብናላ ኢና። 30,000 መንእሰያት ኤርትራን ተጋሩን ዋትኤቨር ዝዓነውሉ ኲናት ሕድሕድ ኣብ ርእሲ ተጋድሎ ሓርነት ኤርትራ ገይሩ። ናይ ኢትዮጵያ ፖለቲካ ይጥቀም ነይሩ ሽዑ። ቅድሚ ሕጂ ተዛሪብናላ ኢና። ዋላ ብ1973 74 እውን ህዝቢ ኤርትራ ጠጠው ምስ ኣበሎ ነቲ ኲናት ሕድሕድ እወ እባ ደኣ ኣብ ኣስመራ ሒዝናዮ ማእተና ነይርና ኢሉ። እንታይ ማለት እዩ? ኣብ ኢትዮጵያ፣ ኣብ ናይ ኢትዮጵያ ፖለቲካ ክጽጋዕ። ሕጂ ኩሉ ግዜ ነቲ ናይ ሕድሕድ ባእሲ ዝያዳ ናይ ሓባር ጸላኢ እዩ ዝወስዶ ኢሳያስ። ደርጊ ዶ ተጋድሎ ሓርነት ኤርትራ ትብሎ፣ ተጋድሎ ሓርነት ኤርትራ ጸላኢት እንድሕር ኮይኑ ዘቤታዊ ሽግር ኣይርእዮን እዩ። ዋላ ምስ ደርጊ ኮይኑ ተጋድሎ ሓርነት ኤርትራ ዓረብ። እዚ ብስምዒት፣ ብጽልኢ፣ ብንክሒራ፣ ብዊንታ ዝኸይድ ሰብ እዩ። ደረት የብሉን። ስምዒት ደረት የብሉን። ስለዚ ምስ ኢትዮጵያዊ ሓይሊ ኮንካ ከመይ ጌርካ ንሓደ ሃገራዊ ሓይሊ ትሃርም? ከመይ ጌርካ 30,000 40,000 መንእሰያት ተሰንክል? ከመይ ጌርካ ፖለቲካ ኤርትራ ፋሕፋሕ ተብሎ? እዲስዎ ዲ ሰብኣይ ሕጂ ይቕጽሎ እዩ ዘሎ እኮ። እቲ በደለኛ እኮ ንሕና ኢና። ንሱ ህዝቢ ኤርትራ ሕሳቡ ይገብር የለን። ንሱ ከምዚ ስዲ ቆልዓ ከምኡ ድላይ ትገብር ዘሎ። እሞ እዚአን እየን ተንጻት ክገብረለን ዝደሊ። ካብ ብሕጂ እውን ካብ ኢሳያስ ዝሰርሓ ፖለቲካ ናይ ኤርትራ ኩሉ ግዜ ኣበሳ ኣበሳ ሓዘል እያ። እሞ ህዝቢ ኤርትራ ፖለቲክኡ ባዕሉ ይስራዕ ንብል ኣለና። የቐንየለይ። ግርም፣ ቅድሚ ናብ ካሊእ ምስጋርና ብዛዕባ ባህርያት ኣይተ ኢሳያስ ክትዛረቡ ጸኒሕኩም። ንሱ ኸኣ እቲ ውልቀ ስጉምትታት ምውሳዱ፣ ባዕላዊ ዝኾነ ስጉምትታት ምውሳዱ ዝለመዶ፣ ቸክ ዝገብሮ ትካል ስለ ዘይነበረን ስለ ዘየሎን ምዃኑ ንኹሉ ባዕሉ እቲ ትካል ንሱ፣ እቲ ፈጻሚ ንሱ ስለ ዝኾነ ክንብል ጸኒሕና። ሕጂ እቲ ምስ ኣብይ ዝኸይድ ዘሎ ዝምድና፣ ኣብ መንጎ ኢሳያስን መለስን ዝነበረ ውልቀ ዝምድና ዘንጸባርቕ ዘሎ ዶ ኮይኑ ይስምዓኩም? እወ፣ ዶሩ። እወ፣ እሳ ክሊር እዩ። ቅድሚ ሕጂ እውን ትርክብ ኣብ መንጎ ኢሳያስን መለስን እዩ ነይሩ። ሕጂ ኸኣ እቲ ጉዳይ ኣብ መንጎ ኢሳያስን ኣብይን እዩ ዘሎ። ስለዚ ኣብ መንጎ ውልቀ ሰባት እዩ፣ ኣብ መንጎ ሃገራት ኣይኮነን። እዚ ባይንዲንግ ትሪቲስ የለን ኣብዚ። ሕጂ ንኣብነት ኣፍረሰ ወይ ሓደ ካብቲ ክልተ ፓርቲስ እንድሕሪ ነቲ ስምምዕ ኣፍሪስዎ፣ ይግባይ ትብለሉ ኮርት የለን። ወይ ክትከሰሉ ትኽእል ዝኾነ ይኹን ኢንተርናሽናል ትራይቢናል ወይ ኣቨኒው የለን። ኣብ መንጎ ክልተ ውልቀ ሰባት እዩ። ይፈርስ ፈርስ ዳቲ እሱ እዩ ዘሎ እቲ ኩነታት። ልክዕ ከምቲ ዝበልካዮ ኣብ መንጎ ውልቀ ሰባት ዝግበር ዘሎ ስምምዓት እዩ። ዋላ እቲ ስምምዓት እንታይ ምዃኑ እኮ ይነግሩናን እዮም ዘለዉ። ስለዚ ኣብኡ እውን እኮ እዩ ኣሎ እቲ ሽግር። ተንፈልጦ እኮ ጽቡቕ ነይሩ፣ ዋላ እቲ ስምምዕ ናቶም። እዚኣ ጽቡቕ ገይሮም፣ እዚኣ ሕማቕ ገይሮም በልና። ግን የለን። ስለዚ እቲ ጉዳይ ድሌት ናይ ክልተ ውልቀ፣ ናይ ሓደ ውልቀ ሰብ እዩ። እቶም ካልኦት ከዓ ኩሉ ግዜ ሬዲ ነይሮም። ሕጂ ንሱ ሕራይ ሬዲ ኢሉ፣ እቶም ወያነ ምስ ኣልገሱ ካብ ስልጣን ኣትይዋ እታ ጉዳይ። ሕጂ ከዓ ወፅእ ኣሎ፣ ሓንሳእ ክኣቱ ኣሎ። ስለዚ እዚ ናይ ኢሳያስ ጸገማት እዩ፣ ከምቲ ኪዳነ ክገልጾ ዝጸንሐ። ኣነ ግን ሰለስተ ነገራት ኣለዋ። ኣብዚ ቁሩብ እዛ ነገር እዚኣ ከይዓጸና ክትንክፈን ዝደሊ፣ ማለት ክርስዓ ዘይብለን ማለት እዩ። እቲ ርእስቲ ካብ ተላዕለ፣ ሓደ እቲ ከበባ ናይ ትግራይ፣ እዚኣ I think እታ ትግበር ዘላ። ኣብዚኣ I think ዋላ ኣብ እውን ክኽሰስ ይከኣል እዩ ዝብል። ኣነ እኮ ጭብጥታት የብለይን፣ ግን ነቲ ኩነታት ስቕ ኢሉ ይገድፎ ኣሎ ክኸይድ። ሕጂ ኣብ መንጎ ኢትዮጵያን ኤርትራን ዘላቒ ሰላም እንድሕር ክመጽእ ኮይኑ፣ ግን ሓቂ ክንዛረብ እንድሕር ኮይና፣ ትግራይ ዘሊልካ ኣይክግበር ኣይከኣልን። እቲ ዶብ ምስ ትግራይ እዩ ነይሩ። እቲ ቅድም ዝነበረ እቲ ቅርሕንቲ እውን ምስ ትግራይ እዩ ነይሩ። ስለዚ እቲ ናይ ብሓቂ ዘላቒ ሰላም ክፍጠር እንድሕር ተደልዩ፣ ችግር ኣብ መንጎ ኢሳያስን ትግራይን ዘሎ ክፍታሕ ኣለዎ። ሕጂ እቶም ተጋሩ እንታይ እዮም ዝብሉ ዘለዉ? ንሕና ሬዲ ኢና፣ ፈቲና ይብሉ ኣለዉ። ምስቲ ፕሬዚደንት ክንራኸብ ኢና ዘይከኣልና እምበር፣ ምስቶም ንኣሽቱ ገለመለ፣ ምስዞም የማኔታት ገለመለ፣ ምስዚኦም ደይልና ኢና ንራኸብ እዮም ዝብሉ። እወ። እሱ እዩ ኣቢና ዘሎ። ሕጂ ግን ደብረጽዮን እንታይ ኢሉ? ኣብታ ናይ ሑመራ ዕድል ረኺበ ኢሉ። ንብዙሕ ሰዓታት ምስኡ ክትዛረብ ዕድል ረኺበ ኢሉ ኣውፂኡ ኣሎ ሓንቲ መግለፂ ለንቅነ። እወ። ሕጂ እቲ ፕሬዚደንት እውን ድሌት ከም ዘለዎ እየ ዝርኢ ዘለኹ። ስለዚ እቲ ጉዳይ ክንፈትሖ ተስፋ ኣለና ገለ መለ ይብል ነይሩ። ኢሳያስ ግን can't really trust ኢሳያስ። እንታይ ክገብር እዩ? Who knows? እንታይ ኢልዎም እውን መን ይፈልጥ? ስለዚ እዚኣ ሓንቲ ነገር ኣላ። ግን እንተ እቲ ኢሳያስ ምናልባሽ ንኣቶም ፖዚቲቭ እንታይ ሽሙታት ሂቡ፣ ሲግናልስ ይህቦም፣ በቲ ካልእ ከዓ እቲ ከበባ ናይ ትግራይ ማለት እዩ። እዚ እንታይ ይቕፅል ዘሎ ኮይኑ ይስምዓኒ። ሕጂ ንትግራይ ብክልተ ዶብ ፕሬሸር ገብሩ፣ ብሰለስተ ኣክቹዋሊ። ሓደ በቶም ወልቃይት ጠገዴ፣ እወ። ሑመራ ሸነኽ ነዚታት ብጣዕሚ እንታይ ይገብርዎ ኣለዉ፣ የለዓዕልዎ ኣለዉ እቶም ኣምሓሩ ማለት። በቲ ከዓ ነቶም ራያ፣ ሓደ ካብቶም ራያ፣ እቶም ናይ ቆቦ ራያ ማለት እዩ። እዚኣቶም ዳርጋ መብዛሕትኦም ኣምሓርኛ እዮም ዝዛረቡ መስለኒ። ሕጂ ነዚኣቶም ከዓ የለዓዕልዎም ኣለዉ። በቲ ከዓ ናይ ዓፈር ኣሎ ማለት እዩ። ሕጂ ንትግራይ ሲ ኣላጥብቡላ ኣለዉ፣ ውሽጣ ማለት እዩ። ካልኣይ ከዓ ኣብ ውሽጢ ከዓ ነዚ ኣሬና ዶ ገለ ዶ ዝበሃል ነዚታት ኩሉ እንታይ ይገብሩ የባርዕዎ ኣለዉ። እሞ ሕጂ እቲ ነገር እንታይ እዩ ዝድለ ዘሎ ማለት እዩ? ነታ TPLF ትበሃል ነገር ሲ ክሕቅዋ እዮም ጥዕሉ ዘለዉ ማለት እዩ። ኩሉ እቲ ተፈንፊና እያ ኣብቲ ኢትዮጵያ ይኹን ኣብ ኤርትራ ከዓ ምስ ኢሳያስ ጽልኢ ኣለዋ። ስለዚ እዚኣ እታ ናይ ከበባ ናይ ትግራይ ዳርጋ ትካየድ ዘላ ኮይኑ እዩ ዝስምዓና። ኣነ ሕጂ I don't have any intention። ዝጠፍእ ሓይሊ ክህሉ ይብሉን እየ ኣነ ዝብል ብወገነይ። ንሳቶም ተጻትዎ ግደ ኣለዎም፣ ዝገበሮ ጌጋታት ኣለዎም። ከም ሓይሊ ግን ምጥፋእ ናይዚ ሓይሊ እዚ ኢንፋክት ካልእ ተቃዋሚ ሓይሊ እዩ ዝፈጥር። ስለዚ እዚ ክርድኡ ኣለዎም እቶም መራሕቲ፣ ክልቡም ኣለዎም፣ ካብቲ ተመክሮ ክመሃሩ ኣለዎም በሃላይ ኣነ ብወገነይ። ሕጂ ንTPLF ንኸድሕና ወይ ንገለ ዘይኮነስ ንሰላም ነቲ ዞና ማለት እቲ ሽግራት ክፍታሕ ኣለዎ ብግቡእ፣ ግቡእ ኣፈታትሓ ናይ ግርጭታት ክመሃር ኣለዎ እቲ ፖለቲካዊ ሓይልታት እየ ዝብል ኣነ። ሓደ። ካልኣይቲ ክትርሳዕ ዘይብላ ኣብዚ እንታይ ኣሎ መስለኩም? ናይ ጀነራል ስብሓት ኤፍሬም፣ ሎሚ ጀነራል ክብሎ እየ for the first time ስለ ዝተጎደየ። ቅድሚ ሕጂ ብዙሕ I was using him ከም ናይ ፓንቺንግ ባግ ናትና ኢና ንጥቀመሉ ነርና። ኦፍ ኮርስ ንሱ ከዓ ጽቡቕ እንታይ ሽሙ ዕድላት ክኸፍተልና ነይሩ። ሕጂ ግን መስኪናይ ተሃሪሙ ኣሎ። ኣነ ዝኾነ ኤርትራዊ ኣብ ጸገም ክወድቕ ድሌት የብለይን። I hope he survives። ግን ናቱ ፖዚቲቭን ብዙሕ ጸገማት እውን ኣለዎ። ዝተጻወቶ ኔጋቲቭ ግዜታት ዝርሳዕ ኣይኮነን። ሕጂ ኣብ እንተተኻኢሉ ፍርዲ ክቐርብ ነይርዎ። ግን ኤኒወይ፣ እታ ሓንቲ ነገር እንታይ እያ? እታ ማህረምቲ ናቱስ ኣብዚ ድንግርግር ዝበለ ኩነታት እያ ዘላ። ሕጂ ኣብቲ መጀመርያ እቲ ህግደፍ ዝነዝሖ ዝቐነየ ፕሮፓጋንዳ እንድሕር ርኢና፣ እዚ ካብ ኢትዮጵያ ወይ ካብ ትግራይ ዝተላእኩ ሰባት እዮም ፈጺሞሞ ገለ መለ ዝበሃል ነይሩ። ሕጂ ኸዓ ካልእ እዩ ዝበሃል። ሕጂ እታ ነገር እንታይ እያ ዘላ? ኢሳያስ ክሳዕ ክንደይ ክኸይድ ከም ዝኽእል ሓንቲ ነገር ክጥሕትር እዚ እዩ ዘርእየና ማለት እዩ። ክሳዕ ክንደይ ተንኮል ክጥሕትር ከም ዝኽእል። He can even kill his own son። ንተንኮል እዚ ዳርጋ ወዱ እዩ ክንብል ንኽእል፣ ስብሓት ኤፍሬም። ሕጂ እቲ ናቱ ማህረምቲ ድንግርግር ዝበለ ኩነታት ሓደ ተርእዮ ኢና ንሪኦ ዘለና ማለት እዩ። ካልኣይ ናይ ተቃወምቲ ውድባት እዚ ኩነታት እዚ ናይ ዶብ ምፍታሕ እተን ኣብ ኢትዮጵያ ዝነበራ ተቃወምቲ ውድባት ሓደ ፀቕጢ ፈጢሩለን ኣሎ። ሕጂ ኩነታተን ገለገሊአን ኣብ ኣስጋኢ ኩነታት እየን ዘለዋ። ተኣኪበን ኣብ መቐለ እየን ዘለዋ። ምስታ TPLF እየን ተሰጒጎን ማለት እዩ ካብ ኢትዮጵያ። ስለዚ ኣነ እንታይ እየ ዝብል ኣብቲ ናይ ተቃውሞ ሓይልታት ናትና እውን ገለገለ ፀቕጢ። ስለዚ እቲ ዶብ እቲ ምቅዋም ናህና ኣነ እኳ ብካልእ መልክዕ ክቕፅል እዩ ዘለዎ። ኣነ ብኢትዮጵያ ብዝመፅእ ዝኾነ ይኹን ለውጥታት ኣብ ኤርትራ ብዙሕ ዝፅበዮ ኣይነበረንን፣ ግን ተቃወምቲ ሓይልታት ኤርትራዊ ስለ ዝኾነ እቲ ኩነታት የፀንክሮ ከም ዘሎ ንምሕባር ዝኣክል እዩ። ስለዚ እውን ቪክቲም ናይዚ ንሪኦ ዘለና ኣብ መንጎ እተን ክልተ ሃገራት ዝግበር ዘሎ ሓንሳእ ሰላም፣ ካልእ ግዜ ከዓ እቲ ኩነታት ምቕያር ናብተን ተቃወምቲ ሓይልታት እውን ገለገለ ፀቕጥታት ይገብር ከም ዘሎ ንምሕባር እየ ዘምፅኦ ዘለኹ ማለት እዩ። ስለዚ እቲ ክልቲኡ እቲ ናይ ስብሓት ኤፍሬምን ናይቶም ተቃወምቲ ውድባትን ከም ውፅኢት ናይቲ እንታይ ሽሙ ኣብዚ ሕጂ ድንግርግር ዝበለ ኩነታት እዚ ክልተ ማህረምቲ እዚ ይረአ ከም ዘሎ ንምሕባር ዝኣክል ጥራይ እዩ። Thank you። ቅድሚ ናብ ኪዳነ ምቕራበይ ነዚ ሕቶ እዚ ዘልዓልኩሉ ምኽንያት እንታይ እዩ? ኢትዮጵያ ካብ ኢሳያስ ዝመልካ ኤርትራ ዝሐሸ መንግስታዊ ቅርፂ ኣለዋ። ብውሕዱ እዚ ካብ ኢህወደግ ቀፂሉ ዝመፀ እዩ። መንግስታዊ ሕጊ ኣሎ። እቲ መራሒ ከዓ ብኸምኡ እዩ መፂኡ። ኣብይ ናበይ ገፁን በየን ምኽንያትን ይኸይድ ኣሎ ብዘየገድስ ማለት እዩ። ስለዚ ተመሊሱ ተሓታቲ ዝኾነሉ ወይ ከዓ ፀብፃብ ዝህበሉ ትካል ኣሎ ኣብ ኢትዮጵያ። እዚ ናትና ኣይተ ኢሳያስ ከምቲ ክትጠቕስዎ ዝፀናሕኩም ካብ ምዕንዳር ናብ ምዕንዳር እዩ ዝኸይድ ዘሎ። እሞ እቲ ጉዳይ ሪቨርስ ዝኸውን ዘሎ ኮይኑ ዶ ኣይስምዓኩምን? መሳርሒ ናይ ኣብይ ኣብ ከባቢ ዞና ብሰንኪ እቲ ባህርያቱ ዝኸውን ዘሎ፣ ምኽንያቱ ንኢትዮጵያ ዝገብራ ኣሎ፣ ዝገብራ ኣሎ፣ ዝኸውን ኣሎ ምባል ጥራሕ ዘይኮነ፣ እወ መሳርሒ ናይ ክንደይ ኮይኑ ኣሎ። ሕጂ ግን ቀንዲ ተልእኹኡን ዕማሙን ዝመስል ከዓ በቲ ኣብ ኢትዮጵያ ከይዱ፣ ኣብ ጎንደር፣ ኣብ ኣምሓራ ከይዱ ዝገለጾ ክንሪኦ እንከለና ከምኡ ኮይኑ ይስምዓኒ። እሞ እንታይ ይመስለኩም? እንታይ ይመስለካ ኪዳነ? ኦኬ፣ ኦኬ፣ ኦኬ። እታ ናይ ኣብን ናይ ኢሳያስን ርኽክብ ናይ ሕኸኸኒ ክሓከካ ባህርያት ኣለዋ ዶ? እወ ኣለዋ። ዘይኮነን ናይ ክልቲኦም ዘራኽቦም ዘሎ ሕጂ እንታይ እዩ? ጥቕሚ ህዝቢ ኤርትራን ጥቕሚ ህዝቢ ኢትዮጵያን ጥራሕ እዩ ክትብል ኣሸጋሪ እዩ። ጉዳይ ወያነ እዩ። ምኽንያቱ ንኢሳያስ እዚ መድረኽ እዚ እንታይ ኣብ ወያነ ሕነ ክፈዲ እዩ። ፒሪየድ። ንኣብይ ይጥቀመሉ ኣሎ። ንኣብይ ኸ ቀንዲ ሽግሩ ብኢትዮጵያ መን እያ? ኦነግ ኣይኮነት፣ ሶማል ክልል ኣይኮነት፣ ቀንዲ ሽግሩ ወያነ እያ። ንወያነ ከዓ ይጥቀመሉ ኣሎ። ስለዚ ናይ ሕኸኸኒ ክሓከካ ኣለዎ። ሓደ። ክልተ፣ እቲ ሽግር ኢሳያስን ትግራይን ኢልካ ፍሬም ምግባሩ ኣነ ኣይቅበሎን እየ። ሕጂ እቲ ሕቶ ኢትዮጵያ ኢትዮጵያ እያ። ምስ ትግራያ፣ ምስ ኦሮሞኣ፣ ምስ ገለመለ እያ። ንሕና ህዝቢ ኤርትራ ምስ ሙሉእ ኢትዮጵያ ኢና ሰላም ንደሊ። መመሪፅካ ኣይኮነን። ልክዕ። ሕጂ ህዝቢ ኤርትራ ከዓ እባ ህዝቢ ትግራይ ክፈልጦ ዘለዎ፣ ህዝቢ ኣምሓራ ክፈልጦ ዘለዎ፣ ንሕና መፃወቲ ካርታ ኣይኮናን። ኢሳያስ ኣይውክለናን እዩ። ብሕማቕ ዕድል ብግብሪ ንሱ ይውስኖ ኣሎ። ግን እዚ ቀዋሚ ነገር ኣይኮነን፣ ግዝያዊ እዩ። ህዝቢ ትግራይ ክፈልጦ ዘለዎ ካብ ህዝቢ ኤርትራ እንታይ እዩ? ናይ ኢሳያስ ደንበርበር ንዓና ኣይውክለናን እዩ። ምስ ኢሳያስ ብመሰረት ኢሳያስ ዝገብሮም ኣይኮኑን ምስ ህዝቢ ኤርትራ ክፃልኡን ክፋተውን ዘለዎም። ኢሳያስ ውልቀ ሰብ እዩ፣ ነባሪ ኣይኮነን። ንሶም ነቲ ቀንዲ ኣተሃላልዋ ናይ ህዝቢ ኤርትራን ታሪኹ ኣብ ክሳዕ ክንደይ ከም ዝሓገዞምን ኣብዚ ተመርኲሶም ልዕሊ ኢሳያስ ክኸዱ ንጽውዖም ነቶም ናይ ትግራይ ኤሊት። ካልእ ኢሳያስ ይፈልጥዎ እዮም። ኩሎም ሓይልታት ናይ ቀርኒ ኣፍሪቃ ፈልጥዎ እዮም። ኣብ ውዕል ሕድር ተቐያያሪ ምዃኑ፣ ነፋሒቶ ምዃኑ። ምስ ኢራን ነይሩ፣ ንኢራን ይሃርማ ኣሎ። ምስ ወያኔ ነይሩ፣ ንወያነ ሃርማ ኣሎ። ንኦሮሞ ሃርም ጸኒሑ፣ ምስ ኦሮሞ ኣሎ። ነምሓራ ሃርም ጸኒሑ፣ ምስ ኣምሓራ ኣሎ። ጽባሕ ንጎ ኸዓ ኣምሓራ ኾነ ኦሮሞ ኢሳያስ ከም ዝስልበጦም ይፈልጡ እዮም። ክሳዕ መዓስ ይጥቀሙሉ ኸዓ ይፈልጡ እዮም። እሞ ሕጂ እቲ ሕቶ፣ እቲ ቀንዲ ሕቶ፣ ናይ ሕቶታት ሕቶ እንታይ እዩ? ብዋጋ ህዝቢ ኤርትራ፣ ብዋጋ መንነትና፣ ብዋጋ ታሪኽና ይጻወት ኣሎ። በደለኛ መን እዩ? ደጊመ ደጋጊመ ድብላ ንሕና ኢና። ሕጂ ኢሳያስ ሕጂ ካኖት ቲች፣ እንታይ እዮም ዝብሉ? New tricks to an old dog። ሕጂ ንኢሳያስ ክትቅይሮ ኣይትኽእልን ኢኻ። ዝኾነ ተራፒስት ብዓለም መጺኡ ንኢሳያስ ክቕይሮ ኣይክእልን። Too late። እወ። ድሓር it's a disorder። ገለ ገለ እኮ to the extent of, I'm not a clinician፣ ግን it's the extent of disorder። ሕጂ እዚ ሕሙም እዩ። ክትቅይሮ ኣይትኽእልን ኢኻ። ሓውዘሩ። እወ። ሕጂ እቲ ሽግር እንታይ መስለካ? ንሕና ኢና ንሕክሞ ነዚ ጉዳይ እዚ፣ ህዝቢ ኤርትራ። ምንቅስቓስ ናዕቢ ህዝቢ ኤርትራ፣ ናይ ብሓቂ ህዝባዊ ናዕቢ ናይ ህዝቢ ኤርትራ፣ መሰረታዊ ለውጢ ናይ ህዝቢ ኤርትራ እዩ ዝቕይሮ ነዚ ኩነታት። ኦም ሓጀር ተንቲንካ፣ ናይ ኢሳያስ ባህርያት ተንቲንካ፣ ድልየት ናይ ኣምሓራ፣ ናይ ገለመለ፣ ንሶም ይጥቀምሉ ኣለዉ። ክሳዕ ዝጥቀምሉ ከዓ ክጥቀምሉ እዮም። ኣብ ይጥቀመሉ ኣሎ። እንታይ ደኣ ዝሕኸኸኒ ክሓከካ? እወ፣ ኢሳያስ ይጥቀመልካ ኣሎ ብልዎ፣ ንሕና ኸዓ ኣብ ይጥቀመልካ ኣሎ ንብሎ። ክልቲኡ ሓቅታት ኣለዎ። ሓቅታት ኣለዎ in the sense፣ ሕጂ ህዝቢ ትግራይ ህዝቢ ኢትዮጵያ እዩ። ኣሃ፣ ምስ ኢሳያስ ኮንካስ፣ ምስ ወዲ ወጻኢ ሃገር ኮንካስ ትሃርመና ኣለኻ ክብልዎ ተጋሩ፣ እንታይ ክትብሎም ኢኻ? ሕጂ ኣብ ኣስመራ ቅድሚ ሕጂ ልዒልና እንዲና፣ እቶም ቆልዑ እንታይ ኢሎም ይደርፉ? ኣብይ ወዲ ሽዋ ንኢሳያስ ኣሽኪዕዋ። ሕጂ ክንደይ ግራም ሓቅታት ኣለዎ? ኣገዳሲ ይኮነ። እንታይ ደኣ እቲ ህዝብና ከመይ ይሪኦ ኣሎ እቲ ኩነታት እዩ። ከይዱ ከይዱ ሓደ ሓደ ግዜ ፖለቲካ ሓቅን ዘይሓቅን ኣይኮነን። Politics is perception። ዝተረድኦ እዩ እቲ ፖለቲካ ከይዱ ከይዱ። ሕጂ ኢሳያስ ይቕሸሽ ከም ዘሎ ብኢትዮጵያ ገይሩ ህዝብና ይርድኦ ኣሎ። ህዝብና ግን እንታይ እዩ ዘሎ? እቲ ቀንዲ ዘገድሰና እኮ ንህዝብና ኢና። ንሕና እኮ ኣባላትን ደቁን ኢና ንህዝብና። ምስኡ ነርና ኢና ኣብዚ ኩሉ ታሪኽና። እሞ ሕጂ ህዝብና እንታይ የገድሶ ኣሎ? ደቡ ዘይተሓንጸጸ። ህዝብና እንታይ የገድሶ ኣሎ? በጋባብ ደይከደ። ህዝብና እንታይ የገድሶ ኣሎ? እታ ምስ ኢትዮጵያ ናይ ሰላም ምፍጣር ኩነታት ብግቡእ ክጥቀመላ ይደሊ ህዝቢ ኤርትራ። ናብ ሰላም ክመጽእ፣ ደቁ ከኣኻኽብ፣ ከም ጎረቤት ሃገር ይፈልጣ፣ ብሰላም ከኣ ክኸይድ። መጀመርያ ግዜ ብሰላም፣ ብሰላም ይበሃል ኣሎ፣ ዋላ ብኣህጉራዊ ደረጃ ዝተመረቐ መስል። እዘን ጥቕምታት ናይ ህዝቢ ኤርትራ እዚአን ክትግበራ ይኽእላ የለዋን። ብኢሳያስ ጌርካ ሰላም ከምጽእ ድሕልን ሰብ እንታይ እሞ ክንብሎ ኢና? ከምዚ ምዉት ዝናፍቕ ዓሻ እዩ ምስ ይበሃል፣ ካብ ኢሳያስ ሰላም ክትረክብ፣ ምስ ዝኾነ ሰላም ክገብር ዘዝኽእል፣ ምስ ውድቡ ሰላም ምገበረ። ስለዚ ባህርያቱ ኣየፍቅደሉን እዩ። እቲ ጉዳይ ከዓ ከቢድ እዩ። ሕጂ ኣብ ሓደ ውልቀ ሰብ ተመርኲስካ ምኻድ እዩ እቲ ሓደገኛ ታሪኽ ናይ ኤርትራ። እዚ ኩሉ ከፊልናስ ኣብዚ ደረጃ እዚ ምህላውና ክልተ ነገር እዩ። ብጣዕሚ ዘሕዝን እዩ፣ ብጣዕሚ ከዓ ዘሕፍር እዩ። ኣብዚአን ነተኩር። ዶር ውስኸልካ በሉ። ሕራይ፣ ድሕሬኻ ናብ ፕሮባብሊ ሓጺር እዋን ዕረፍቲ ክንኣቱ ኢና፣ ንሕቶን ርእይቶን ዝህቡ። ኦኬ። እንታይ መስለካ፣ እቲ ምጥቕቓም ዳርጋ ኣብ ብክልቲኦም ሸነኽ እዩ ዘሎ እዩ ዝመስለና። ናይ ሓደ ንሓደ ኣይኮነን፣ ግን ብዓብዩ ኣብኡ እንታይ ኢሉ ነይሩ? ኢሳያስ ናቱ ናይ ወጻኢ ጉዳይ ሚኒስተር ገይሩ ሸይሙኒ ኣሎ። ሕጂ ዑስማን ሳልሕ ድዩ ሽሙ እቲ ንሱስ ካልእ ስራሕ ከድሊ ኣለዎ። ኣነ ሕጂ ናይ ኢሳያስ ዝሃበኒ ሓላፍነት ስለ ዘሎ ንኡ ክፍጽም እየ ኢሉ። ሕጂ ፈጺምዋ ከዓ መስለኒ። እታ ትድለ ዝነበረት እንታይ እያ? ነታ እገዳ ምልዓል እያ። ኢትዮጵያ ተንቀሳቒሳትላ ኣዕዊታታ እያ። ሕጂ ንኢሳያስ ሓንቲ እታ ሽም ፋቮሮ ገይሮምሉ ካብ እገዳ ኣውፂኦሞ ማለት እዩ። ካልኣይ ካብቲ ናይ ኣፍሪቃ ይኹን ካብቲ ናይ ኢጋድ ይኹን ካብዚ ኩሉ ተሰጒጉ ነይሩ። ሕጂ ናብኡ ከዓ መሊሶሞ ሕጂ የሕውዮሞ ማለት እዩ። ኣብቲ ዞና እውን ይሓዊ ኣሎ። ሕጂ ግደ ናይ ኣብይ ዓብዪ እዩ። ከም ሽሙ ዓብዪ እዩ እቲ ሰብኣይ። ኣብቲ ዞና ዓቢ ግደ እዩ ዝፃወት ዘሎ። ብሕልፊ ንኣና ማለት እዩ። የሕውየና ኣሎ ጥራሕ ንኢሳያስ ጥራሕ ነልግስ እምበር ኩነታት ካብቲ ቅድም ዝነበሮ ሕጂ እታ ሮግ ስቴት ወይ ከዓ እታ ዳርጋ ንፅርቲ ዝነበረት ሕጂ ዳርጋ ትምለስ ኣላ ኣብቲ ኢንተርናሽናል ኮሚኒቲ ማለት እዩ። ሳላ ኣብይ እዚኣ ሓንቲ ነገር ኣላ። ስለዚ እቲ ዝያዳ ዝጥቀም ዘሎ ኢሳያስ ኮይኑ እዩ ዝስምዓኒ ካብ ኣብይ። ካብኡ ሓሊፉ ዝገረመትኒ ነገር እንታይ እያ? እቲ ሰላም ምስ ተገብረ እቲ ማለተይ ህዝቢ ካብ ሓደ ናብ ሓደ ክኸይድ፣ ጋዜጠኛታት እውን ካብ ኢትዮጵያ ናብ ኤርትራ፣ ካብ ኤርትራ ከ ናብ ኢትዮጵያ ክኸዱ ምስ ተጀመሩ ኤርትራ ሊስታ ጋዜጠኛታት ናብ ኤርትራ ክኣትዉ ዘይፍቀደሎም ሂባታ ንኢትዮጵያ። This is a very surprise for me. ገለገለ ጋዜጠኛታት ኣነ ካብቶም ክልኩላት እየ ዝብሉ ኣብ ሶሻል ሚድያ ርኢ፣ ኣነ ብጣዕሚ ገሪሙኒ። እዚኣቶም ከዓ ኣምሓሩ እዮም፣ ተጋሩ ከማን ኣይኮኑን። ተጋሩ እኳ ደሓን ይፈለጥና፣ ግን ኣምሓሩ እሳቶም ድማ ሓንቲ ኣርቲክል ኣንጻር ኢሳያስ ስለ ዝፀሓፉ ማለት እዩ ኣብ ህይወቶም። This was very surprise for me. እቲ ሓደ እንታይ ይብል ነይሩ? I think ኣብ ክንዲዚ ዓመተ ምህረት ሓንቲ ኣርቲክል ብዛዕባ ኢሳያስ ፅሒፈ ነይረ። ሕጂ ኣብቲ ኤርትራ ዘይፍቀደሎም ማለት እዩ። ሕጂ this is እቲ ናይ ባህርያት ናይ መንግስትናን ናይቲ ውልቀ ሰብን። ሕጂ I think እቶም ሰባት እኳ ኤርትራ ከይዶም ኣይከይዶም፣ I think ብህይወቶም ብዙሕ ስታይ ዘምፅኣሎም ኣይመስለንን። ግን እቲ ተግባራት ናትና you can't do anything። ኣንጻር ኢሳያስ ገለ ነገር እንድሕር ኢልካስ ኩሉ ታሽሙኻ ይጠፍእ፣ ኩሉ መሰልካ ይጠፍእ ማለት እዩ። This is what happening. And እቲ ኣነ መስለኒ እቲ ሓፈሻዊ ኩነታት፣ ፖለቲካዊ ኩነታት እንድሕሪ ክንሪኦ ኮይንና፣ ሓንቲ ነገር ኣላ። Really ወላ እቲ ጋዜጠኛታት ምኽልካል፣ ወላ እቲ ዶብ ምዕፃው፣ ወላ እቲ ገለመለ ምግባር ደጋጊምና ከምቲ ንብሎ ዝፀናሕና ኣብ ዊንታ ናይ ሓደ ውልቀ ሰብ ዝተመርኮሰ ጉዳይ ስለ ዝኾነ እዩ። ድሓር ሳዕቤናት ንሕና ኢና ንኸፍሎ። እያ፣ ሳዕቤናት ዘይከፍል ዘይሕተት ውልቀ ሰብ እቲ ዞና ይዝርጎ ኣሎ ማለት ከምዚ ሓደ ኣርሓ ኢሉ ነቲ ማይ ዝዝርግ ከባቢ ይዝርጎ ኣሎ። እንተደልዩ ሰላም ገብር፣ ተደልዩ ከዓ ክሓምም ከሎ ከዓ ሪሊ እንታይ ናይ ኢሳያስ ሕማም፣ I think ዋላ ኩሎም እቶም ሳይኮሎጂስትስ ወይ ሳይካትሪስት ንዓለም፣ I think ተኣኪቦም ክፈልጥዎ ዝኽእሉ ኣይመስለንን። ፀገም እዩ ዘለና፣ ፀገምና ነልግስ እየ ዝብል። Thank you. ቅድሚ ናብ ሕቶን ርእይቶን ዝህቡ ዕድል ምሃበይ፣ ሓንቲ ሓሲብኩምላ ክትፀንሑ ዝደልያ እንታይ እያ? ካብቲ ሕጂ ክትዛረቦ ዝፀናሕካ ሓው ክብረኣብ፣ ብዛዕባ ኣብይ ወይ ኢትዮጵያ፣ ኤርትራ ካብ ማዕቐብ ክትወፅእ ኣብቲ ከባቢ ዘሎ ኦርጋናይዜሽንስ፣ OAU ይኹን ኢጋድ ይኹን ዋትኤቨር፣ ተቐባልነት ክትረክብ፣ እዚ መገድታት እናተፀርገ፣ ኣሕውዩና ክትብል ፀኒሕካ እሞ፣ ነዚ ቀልቡ ጥፊኡ ዘቕበዝብዝ፣ ዘይጉዳይ ዝሰርሕ ዘሎ ዝመስል ኣይተ ኢሳያስ ካብቲ ኣካየድኡ እንድየ ዝመዝን ዘለኹ። ምዕባይ ንህዝቢ ኤርትራ እንታይ ረብሓ ገይሩሉ ኣብይ ክንብል ንኽእል? ድሕሪ እዛ ዕረፍትና ክትምልሱለይ ክደሊ እየ። Well፣ ሓንሳብ፣ ቀጽል። ክቡራት ተኸታተልቲ፣ ንሓፂር ግዜ ሕቶን ርእይቶን ምስ ዝህልወኩም ከተቕርቡ ነዛ ሙዚቃ እዚኣ እናሰማዕና ንጽናሕ። ሃሎ። ሃሎ መምህር ዘሩ። ኦኬ፣ ናብቲ ቀጻሊ ገለጻና ንመለስ እሞ፣ ሶሪ፣ ሲዘናል ጉንፋዕ ሒዝኒ ኣሎ፣ ዓፈፈፍ እየ ዝብል ዘለኹ፣ ይቕሬታ። ምሕረት የውርደልካ። ኣሜን። ተረዲኣትና ኣላ እታ ሕቶኻ፣ ናብኣ ዶ ክንከይድ? እወ፣ እወ። እወ፣ ኣሳይድ ካብ ናይ ኢሳያስ ጠቕምስ ህዝብና ከጥቀም ደለዋ። እቲ ናይ ኣብይ፣ እቲ ሓድሽ ስርዓት ናይ ኢትዮጵያ ኣፍ ደገ ሰላም ምኽፋቱ ሓደ ሓው ክብረኣብ ኢልዎ እዩ። ዋላ ብኣህጉራዊ ደረጃ ንኤርትራ፣ ንህዝብና፣ ንሃገር ኤርትራ ዝጠቅም እዩ። ካልኣይ፣ ብንጹር ብሰላም ምስ ሃገር ኤርትራ ክንጓዓዝ ምባል ንባዕሉ ማዕጾ ናይ ሰላም እንድዩ ዝኸፍት ዘሎ። ሕጂ ብጣዕሚ ኣገዳሲ እዩ ንዓና ከም ንእሽተይ ሃገር፣ ከም ኣብ ኲናት ዝነበርና ሃገር። ኢትዮጵያ ከቢድ ፖለቲካ፣ ከቢድ ዲፕሎማሲ፣ ከቢድ ታሪክ ስለ ዘለዋ፣ ምብኣስ ምስ ኢትዮጵያ ብዙሕ ሳዕቤናት እዩ ንሃገር ኤርትራ። ስለዚ ንዓና ብጣዕሚ ኣገዳሲ እዩ። ክንጥቀመሉ ኣይተቐረብናን እዩ ዘካትዓና ዘሎ። ንኽንጥቀመሉ ነቲ ሰላም ናይ ብሓቂ ናብ ሰላም ክንስርቶ ዕድል ኣይረኸብናን። ምኽንያቱ መንግስቲ ናይ ህዝቢ ኤርትራ ስለ ዘየለ እዩ ዘካትዕ። ኣዘርዋይስ እቲ መንግስቲ ርእይቶ ምቕያሩ ስኒ ኣገዳሲ እዩ። ካልእ እቲ ርእስቲ ልክዕ ከምታ ናይ ወያኔን ሻዕብያን ንሕና ጠቒምናኩም፣ ኖ፣ ንሕና እባ ቀንዲ ጠቒምናኩም ዝብል ሃለውለው ከምኡ ኣለዎ። እንታይ ማለት እዩ? ክልቲኡ ሃገራት እዩ ክጥቀም ኣብቲ ሰላም። ኢትዮጵያ ንበይና ኣይትጥቀምን እያ፣ ኤርትራ ንበይና፣ ክልቲኡ ክጥቀም ኣለዎ። ዛቲ ሰላም ምስ ኢትዮጵያ ማለት ክልቲኡ ዝረብሓሉ ጉዕዞ ምክያድ ማለት እዩ። ኣብ ውሱን ነጥቢ ንሓደ ዝያዳ ዝጠቅም መሲሉ ክረኣየና ክእል እዩ። ወፍሪ፣ እዚ ወፍሪ እንታይ ማለት እዩ? ሕጂ ኤርትራ ብዙሕ ንኤርትራ ዝጠቅም ክትገብር ከላ፣ ንሳ ኸዓ ንክትጥቀም ሌቨሬጅ ትሃንፅ ኣላ ማለት እዩ። እምበሪ እቲኣ ትውፅዕ ኣላ፣ እቲኣ ትብል ኣላ። ንክስቶ ጥቕሚ ኮይኑ፣ እዚ ኣይኮነን እቲ ጉዳይ፣ ናይ ምውድዳር ኣይኮነን። ኪዳነ፣ እዚ ብዕፉኑ እኮ እዩ ተቐቢልዎ ዘሎ ነዚ ምልኪ እዚ። እዚ ህዝብና ዘሳቒ ዘሎ ውልቀ ሰብ ሃሎ፣ ኖ፣ ኖ፣ ኣብዚኣ በል፣ ኣብይ ኣብዚኣ ብዕፉኑ ተቐቢልዎ ስለ ዘሎ። ኖ፣ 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 ንሱ ይኮነን ዝሰርዓልና፣ ንሱ ይኮነን ንዓኻ ይቅበለካ፣ ንዓኻ ናህና ጉዳይ እዚ። ኣብይ ሽግር ናይ ኢሳያስ ክፈትሓልና ንጽበ ተሊና፣ ኖ፣ ኖ፣ ናይ ብሓቂ ጉጉያት ኢና። ኖ። የስ፣ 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 ጉጉያት ኢና። ኖ፣ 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 ኖ። ኣብይ ምስቲ ኣብ ኣስመራ ኣብ ስልጣን ዘሎ ሓይሊ እዩ ዝዋሳእ። ሕጋዊ ይኮነን ካልእ ነገር ክገብር። ምኽንያቱ ሕጋዊ ዘረባ ክንዛረብ ኣለና። ንኢሳያስ ምስ ንኹንኖ ኣለና፣ ኣብ ጉዳይ ኢትዮጵያ ኣትዩ ናብ ሶቨረኒቲ፣ ኤርትራ ልዑላዊት እያ። መን ነቐምጥ ኣብ ፓላሶ ናይ ኤርትራ? ናህና ናይ ህዝቢ ኤርትራ ጉዳይ እዩ። ኢንፋክት ኣብይ ኢዱ ከእቱ ኣብ ምልዋጥ ኢሳያስ ኣይግድግፎን እየ ኣነ። ጌጋ እዩ። ምኽንያቱ ኢዱ እንድሕር እትዩ ዳሓራይ ከዓኒ ንጥቕሙ ክሰርዖ ማለት እዩ። ናይ ወፃኢ ሓይሊ ደይብሉ ህዝቢ ኤርትራ ባዕሉ ሕሳቡ ክገብር ኣለዎ። እሱ እዩ ነፃነት ማለት። ስለዚ ኣብይ ተጋጊኻ ኢሳያስ ደይውክለና ብል ናህና ጉዳይ እዚ። ዋ፣ ንዓ ሰበይተይ ተቋይቋትኒ ንዓዝረለ ኢልካ ንጎረቤት ምኽሳስ እዩ። ሓዳር ምግባር ሲንካ። እቲ ዝበሃል ዘሎ ካብ ህዝቢ እንታይ? ሆልድ ኦን፣ ሆልድ ኦን። ይበሃል፣ ብዙሕ እንዲ ዝበሃል፣ እቲ ጉጉይን ቁኑዕን፣ እቲ ሬድዮና እኮ ነቲ ጉጉይን ቁኑዕን ምምማይ ይስርሑ። ሕጂ ኣብይ ሓላፍነት ኣይወስድን እዩ ናይ ኢሳያስ ጠባያት። ንኣብይ ሕሳብካ ግበር፣ እዚ ግዝያዊ ኢልና ኩሉታት ምልክታት ይርእዮ እንዲ ኣብይ መዓስ ደንቆሮ ኮይኑ። ስለዚ ኩሉ እኮ ፈልጥ እዩ። ሕጂ ግን ንሱ ብኣህጉራዊ ሕጊ መሰረት ምስቲ ኣብ ኣስመራ ዘሎ ስልጣን እዩ ዝዛረብ ምስ ኤርትራ። እዚኣ ጸቢቕና ክንፈልጣ ኣለና። ምኽንያቱ ንኣቢ ከነላግበሉ ናህና ሽግር ኣይንኽእልን ኢና። ስለዚ እዚ ናይ ኣቢ ሓድሽ ኣብ ኢትዮጵያ መጺኡ ዘሎ ስርዓት ንሕና ሓድሽ ስርዓት ጌርና ክንጥቀመሉ ንነባሪ ሰላም ኣብ መንጎ ሙሉእ ህዝቢ ኢትዮጵያን ህዝቢ ኤርትራን ክንሰርሕ ክንጓየ ኣለና። የቐንየለይ። ኣነ ጽናሕ ቅድሚ ክብራብ ቅድሚ ንስኻ ምውሳኽካ ንምሳሌ ኣብቲ ዲሞክራሲያውያን ሃገራት ዝማዕበላ ሃገራት ዝረአ ካናዳ እንተወሲድና እዛ እንነብረላ ዘለና ሃገር ምስ ቻይና ብምንታይ ትጋጮ ንግዳ እናገበረት እንከላ ወይ እንታይ ሕቶ ተልዕል ኣብ ልዕሊ ህዝቢ ቻይና ወይ ከምኡ ዝኣመሰለ? ምስ ኣሜሪካ እንታይ ተልዕል? ምስ ካልኦት ከምኡ ዝኣመሰለ ሃገራት፣ ምስ ኢራን እንታይ ዝመሰለ ስጉምቲ ትወስድ ወይ ተልዕል? እቲ ኣብይ ዝወስዶ ዘሎ ከም ዘለዎ ሓንቲ ሕቶ ብዛዕባ ሽግር ህዝቢ ኤርትራ ከየልዓለ፣ ዘይነጸጎ ኣይኮንኩን ዝብል ዘለኹ ኣነ፣ ከየልዓለ ብኣንጻር እቲ ኣብይን እቲ መንግስቲ ኢትዮጵያን ዝወስዶ ዘሎ ኣዎንታዊ ስጉምትታት፣ እቲ ግን ብኣሉትኡ ይቕጽል ስለ ዘሎ ሕቶታት ከልዕል ክኽእል ነይርዎ በሃላይ ኣነ። ሕራይ ዞሩ ኣነ ክምልሰልካ ዶ? እምበር ጉዳይና ክሰርሓልና ኣይኮነን። እወ፣ እወ። ግን ኣብዚ እንታይ ኣሎ መስለካ? ኣብ መንጎ ካናዳን ቻይናን፣ ኣብ መንጎ ካናዳን ኢራንን፣ ኣብ መንጎ ካናዳን ካልእን፣ ኣብ መንጎ ኢትዮጵያን ኤርትራን ፍልልይ ኣሎ። ፍልልዩ እንታይ መስለካ? ኣብ መንጎ ኤርትራን ኢትዮጵያን ኣብ ውግእ ጸኒሐን። ሕጂ ነቲ ኩነታት ኖርማላይዝ ይገብራ ኣለዋ። ሕጂ እዚ ብቐንዲ እቲ ከም ኢሹ ዝለዓል ውሽጣዊ ኩነታት ናይተን ሃገር ኣይኮነን። እቲ ሓደ ነቲ ሓደ ክጥምት ኣይኮነን። እቲ መንጎ ክልቲኣተን ዘጓንጸን ዘሎ ነገራት ነዚ ሰላም ምግባር እዩ። ኦኬ? እቲ ካልእ ናይ ካናዳን ናይ ቻይናን ናይ ገለን ግን ኣብ መንጎ ሰላም ዘለዋ ሃገራት እሞ ኸዓ እቲ ሓንቲ ሓደ ዓይነት ሲስተም ኣለዋ፣ እቲ ሓንቲ ኸዓ ካልእ ሲስተም ኣለዋ። እቲ ሓንቲ ነቲ ሓንቲ ትኹትዃ፣ እቲ ሓንቲ ነቲ ሓንቲ ትኹትዃ፣ እዚ ካልእ ነገር እዩ። ስለዚ እዚ ብመጀመርያ ዳሕራይ ሓንቲ ነገር ኣላ። ኣብይ እንታይ ኢሉ ንኣብነት ሰላም ክገብሩ ከለዉ እቶም ሲቪል ሶሳይቲ ይኹን ውድባት ይኹን ተቃውሞ ይኹን ነዚ ጉዳይ ዝካየድ ዘሎ ናይ ሰላም ከይትቃወሞ ከይትዕንቅፎ ኢሉ ከም ተግሳጽ ኣቕሪብዋ ነይሩ። ኣነ ገሪሙኒ። ዝገረመኒ እንታይ ማለት ብልሕናቱ እዩ ገሪሙኒ። ስለዚ ንሕና ኣብቲ ጉዳይ ናይ ሰላም ጥቕሚ ኣለና። ኢሳያስ ጥራሕ ኣይኮነን። ኢንፋክት ኢሳያስ እዩ ጥቕሚ ዘይብሉ። ኢሳያስ እቲ ዞናዊ ጸገማት ማለት እዩ። ንሱ ገዲድዎ እዩ ኣብታ ሽሙ ኣትዩ እምበር ጥቕሚ ይብሉን። ንሕና ጥቕሚ ኣለና ኣብቲ ሰላም። ሕጂ እንታይ ማለት እዩ? ኢትዮጵያ ካብዚ ሰላም እዚ እንታይ ትጥቀም? እቲ ዓባይ ነገር ኢኻ፣ እታ ናይ ጥቕሚ ደምጻእካ፣ this is a big question። ሰጊርናያ ነርና። ሕጂ እምበኣርከስ ክምለሳ እንኳዕ ኣልዓልካያ። ኢትዮጵያ ካብዚ ሰላም እዚ ብዙሕ እያ ትጥቀም። ሓደ ኢትዮጵያ ኣብቲ ተካይዶ ዘላ ናይ ልምዓት ትብሎ ንሳቶም ኢኮኖሚክ ዲቨሎፕመንት ኣብኡ ከተኩር ይሕግዞም ማለት እዩ። ንሂሮም እዮም ዝጓዓዙ ነይሮም። ናብኡ ንሂሮም ክጓዓዙ ውሽጣዊ ሽግራቶም ተፈቒዱሎም ክንህሩ ይኽእሉ እዮም። ሓደ። ካልኣይ ኢትዮጵያ ካብቲ ዶባት ናይ ኤርትራ ዓቢ ጥቕሚ እዩ ዘሎ። ብሰንኪ እቲ ዶባት ምዕጻዉ ኣብ ክንደይ ክሳራ ብቢልዮን ዝቑጸር ክሳራታት ትኣቱ ነይራ ማለት እዩ። እዚ ኣብቲ ልምዓት ናታ ኣጸቢቑ ዝሕግዝ እዩ። ስለምንታይ እቲ ወጪ ናታ ይውሕድ ኣሎ ማለት እዩ። ሳልሳይ ንሕና ናቶም ዕዳጋ ኢና። ተነፊጉ ዝነበረ ዕዳጋ ኢና። ስለዚ ኢትዮጵያ ኢኮኖሚካሊ ብዙሕ ጥቕሚ ኣለዋ። ንሕና ኸዓ ኣዝዩ ኣዝዩ ዓቢ ጥቕሚ እዩ ዘለና። ሕጂ ንኣብነት ሓንቲ ከይተገብረ ከሎ ሰላም ምስ ተገብረ፣ ዶባት ምስ ተኸፍተ፣ ብዋጋታት ናይ ብሓቂ ታሕቲ መሬት ዘቢጡ ህዝብና እቲ ምብላዕ ንባዕሉ ከም ዝከኣል፣ ጥዑይ መግቢ ከም ዝከኣል ሕጂ ድሕሪ ክንደይ ዓመታት ሕጂ ይርእይዎ ማለት እዩ። ስለዚ እዚ ቤዚክ ነገራት ዛቱ ናብቲ ህዝብና ማለት እዩ ሓሪምዎ ዝነበረ ቤዚክ ነገራት ክረክብ ጀሚሩ። ሓደ። ካልኣይ እቲ ንባዕሉ እቲ ኣብ ኢትዮጵያ ዝካየድ ዘሎ ለውጥታት እሞ ኸዓ ናይ ብሓቂ ንዓለም ዘስደመመ እዚ ኣብ ልዕሊ ኤርትራውያን ተጽዕኖ ክፈጥር ይኽእል። ስለዚ እዚ ዓቢ መኽሰብ እዩ ዘሎ። ንሕና እቲ ቃልስና ኢንፋክት ሕጂ ይንህር ክንህር ይኽእል እዩ። ስለምንታይ ሓንቲ ከይገበርና ከለና እቲ ሓፈስታ ናይ ኢትዮጵያ ናብ ኤርትራ ምስ ሃረመ ስልጣን ፈርከሽ እዩ። ንባዕሉ ፈርኪሹ ዘሎ ስልጣን እዩ። ስለዚ እዚኣ እታ ሕጂ እዚኣ እታ ብጣዕሚ ኣገዳሲት ነገር ሕጂ ማለት እዩ። እዚ ናይ ብሓቂ እቲ ጽልዋ ናይ ኣብ ኢትዮጵያ ዝካየድ ዘሎ ቃልሲ እዚኣ ክከላኸል ኣይክእልን። ዶባት ዓጽዩ ክከላኸል ኣይክእልን እዩ። ወላ ገለ ገይሩ ክከላኸል፣ ወላ ድሕሪ ሕጂ እውን ተዓጸወ ዶባት እውን እቲ ውሽጣዊ ባርዕ ምስ ተኸፍተ ሓንሳእ ጠጠው ክተብሎ ኣይትኽእልን። እዚኣ ንኢሳያስ ጉሒፋቶ ክትከይድ። ኢንፋክት ኣብ ኤርትራ ብሰላማዊ መንገዲ እዛ ዝሓሸ ካብቲ ከባቢና ብምምሃር ጥራይ ማለት እዩ። ነዚ ዘሎ ስልጣን ምውጋድ ጥራሕ ዘይኮነስ ሓደ ጥዑይ ስልጣን ኣብ ኤርትራ ክነመፅእ ክሕግዘና ይኽእል እዩ። ትምህርቲ እዩ ንባዕሉ። ብክልቲኡ ሸነኽ ከዓ ብሱዳን እውን the same situation እኮ እዩ ዝፍጠር ዘሎ። ንሕና ጥራሕ ሓንቲ ኣይላንድ ናይ ድሕረት ኮይና ንመዋእሉ ክንነብር ኣይኮናን። ስለዚ እዚ ርኢኻ ብፀጋምና ብየማንና ብኩሉ ሸነኽ ዝካየድ ዘሎ ባርዕ ናይ ህዝባዊ ምንቅስቃሳት ንሕና ኣብ መንጎ ኢና ኮፍ ኢልና ዘለና። ኢንፋክት ንሕና ክመርሖ ዝግባኣና እኮ እዩ ብታሪኽና። ጎየዳ ሕማቕ ዕድልና ኮይኑ እምበር ንሕና ናይዚ ኣብነት ንሕና ናይ ነፃነት ቃልሲ ኣብነት ዝኾንና ህዝቢ ተመሊስና ሕጂ ነብስና ነፃ ምውፃእ ስኢንና። ስለዚኣ ክንገብራ ኣፀቢቑ ክሕግዘና ይኽእል እዩ በሃላይ ኣነ። እሞ መዓት ጥቕምታት ዘለና እንቋዕ እዛ ናይ ጥቕሚ ሕቶ ኣልዓልካያ። Thank you። ፅቡቕ ኪዳነ። ደሩ ኢንፋክት ኣብ ኩናት ፀኒሐን ብፕሮክሲ ክዋግኣ ፀኒሐን ኩሎም ተቃውሞ ናይ ኢትዮጵያ ኣብ ኤርትራ ኮይኖም ንኢትዮጵያ ወግእዋ ነይሮም። ተቃውሞ ናይ ኤርትራ ከዓ ኣብ ኢትዮጵያ ኮይኖም ንኤርትራ ከምዚ ፀኒሖምሲ ሕጂ ናይ መጀመርያ ኢንፋክት ስምምዕ እንታይ ይኸውን ዘሎ ኢድ ዘይምትእትታው። ንስኻ ትብል ኣለኻ ኢድ የእቱ ትብል ኣለኻ ኣብ ኤርትራ። ሕጂ ዘይሕለን እዩ። ሕጂ ብኢድ ዘይምትእትታው እዮም ክጅምሩ። ሓደ ሪዘርቬሽንስ ደሓን ሓደ ካልኣይ ስለምንታይ ዘየልዕለሉ ኢልካ እንታይ ትፈልጥ ከም ዘልዓለሉ እንደየልዓለሉ ናብ ኣኼቡ ነይርካ ዲኻ? ልዒሉሉ ኸውን። ግሉፅ ክሳዕ ዘይኮነ ሆልዶን ሓደ ሕያዋይ ሓታቲ ከም ዘልዓልክሉ እንደየልዓልክሉ እንታይ ትፈልጥ ተበለና ኸ ሕዊ ይረኽብክዎም። ካልእ ከምቲ ወተሱ ደውሎ ለቨረጅ የብላን ኢትዮጵያ ክሳዕ ክንድዚ ክትከይድ ምስ ወያነ ክሕግዛ ስለ ዝደለየት እቲ ረብሓኣ ክሽፍኖ እዩ ንብዙሕ ሓቅታት። ሳልሳይ ቀንዲ ነጥቢ ግን ወተሱ ክተናኽፎ ዝፈተነ ብኣብነት ብግብሪ ንኢሳያስ ይሕጭጨሉ ኣሎ። ሓደ ኩሎም ተቃውሞ ኢትዮጵያ ኣትዮም ተቃውሞ ኤርትራ ኣይኣተውን። ኩሎም ፖለቲካዊ እስራት ናይ ኢትዮጵያ ተፈቲሖም ናይ ኤርትራ ኣይተፈትሑን። ኣብይ ንማልቲ ፓርቲ ንገለ ይቕረብ ኣሎ፣ ኤርትራ ኣይተቐረበትን። ስለዚ እቲ ግብራዊ ኣወንታዊ ኣካያይዳ ናይ ኢትዮጵያ መቃብር ኢሳያስ እዩ ክኸውን ግድ ብልካን ሓመድ ድበ ናይ ኢሳያስ እያ። ምሽላ እታ ጀሚራ ደላ መስርሕ እሳ ጥራሕ ትቐፅለልና፣ እሳ ጥራሕ ትቐፅለልና። ኣቢ ግን እንታይ ይብሎ እንተ ብሕጨጫ ኤሱ ኤሱ ስለ ድብሎ ኣቶ ኢሳያስ ለምን እንደዚህ ኣደርጉምን ይብሎ ኸውን። ስለዚ ኣቢ ከም ኣይደኖ መን እዩ ንመን የሰራስር ዘሎ ከምቲ ዓንተበይ ድበልኳ እዚ ኣገዳሲ ይኮነ። እቲ ቀንዲ ዘገድሰና ንሕና ምስቲ ዘሎ ኩነታት ናይ ኢትዮጵያ መታን ክንጥቀመሉ ህዝብና መታን ክንጥቀም ስራሕና ንግበር። ስራሕና ንግበር እንታይ እዩ? ዶብ whatever you call it ኦም ሓጀር ዶ ገለመለ ዶ ከምቲ ዓንተ ወተሱ ከማን ክብሎ ዝጀመረ እዚ ናይ ስብሓት ዶ ዋላ ጊሓት ዶ ኖ ኖ ኖ ኖ እቲ ቀንዲ ናይ ህዝቢ ኤርትራ ጉዳይ ኣብኡ ጉዳይና መስመራይዝድ ኣይንኾን። ኣብ ናይ ኢትዮጵያ ፖለቲካ ፅን ክንብል ግዜ ሓልፈና ኣሎ። ከምዚ ፅቡቕ ተዋስኦ ክርኢ ክብል ስርሑ ዝበኩር ሰብ ከምኡ ኮይንና ኣለና። ጉዳይ ኣለና፣ ሆምወርክ ኣለና። ናብ ጉዳይና ነተኩር፣ ሕጋዊ መንግስቲ ንግበር። ተዋሳእቲ ኣብቲ ዞና ክንከውን ክንበቅዕ ኣለና። ስለዚ ታሪክ ዕድል ሂብና ከሎ ንጥቀመሉ የለና። ንሳ እታ ዝዓበየት ኣርእስቲ። የቐኒየለይ። ግርም ክብረ ኣብ እትብሎ ኣለካ ዶ ብርእሲኡ? እወ እታ ሽቡ እታ ቀንዲ ነገር ኣብዚ ካብዚ ናይ ሎሚ እዋናዊ ክትዕ ክንወስዳ ዘለና እንታይ እዩ? ኣፍ ደገ ተኸፊትልና ኣሎ ንሕና ከም ተቃወምቲ። እዚኣ ከም ታሽሙ ክንወስዳ ኣለና ከም ቁም ነገር ናይ ብሓቂ ካብቲ ኩሉ ክትዕና ማለት እዩ። ስለዚ እቲ ዋላ ሓንቲ ነገር ተዘይገበርና ለውጢ ክመፅእ እዩ። ግን ንግበር። ንሕና ንደልዮ ለውጢ እንድሕር ክመፅእ ኮይኑ ነፍስና ንዝራእ፣ እቲ ታሽሙ እቲ ለውጢ ከዓ ንምርሓዮ ንምፃእ እዩ። ስለምንታይ ሕጂ ኢሳያስ ክዓብቶ ዘይክእል ኩነታት እዩ ዝፍጠር ዘሎ እቲ ዞና ማለት እዩ። ብሕልፊ እንድሕሪ በሺር ከይዱ ሪዛይን ገይሩ ተወዲኣ እታ ናይ በሺር ከምታ ናይ ወያነ እውን እንድሕሪ ተጓሒፉ እዚኣ ዓብዪ እያ፣ ዓብዪ ለውጢ እያ፣ ዓብዪ ትምህርቲ እያ። ብኩሉ ሸነኽ ማለት እዩ፣ ብደቡብ ብሰሜን ብኩሉ ይፅሎ ኣሎ እቲ ህዝብና ማለት እዩ። ስለዚ ንሕና ኸ እንታይ ኢና ክንገብር ክንብል ኣለና ማለት እዩ። ሕጂ እሞ እዚኣ እታ ሆምወርክ ክንወስዳ ካብዚ ኩሉ ክትዕና ናይ ተቃውሞ ሓይልታት ሕጂ ምሕዝነት እዩ እቲ ገለ ነገር ክገብር ማለት እዩ። ኣብ ነናሕድሕዱ ምጥማት ዘይኮነስ ኣብ ፀገምና ከም ዝጥምት ምግባሩ ማለት እዩ። እዚኣ እታ ኣነ ብወገነይ ከም ቁም ነገር ክንወስዳ ዘለና ካብዚ ኩሉ ክትዕ ባህላ እየ። Thank you. ዘሩ ዘሩ። እወ። ብብልሒ ከልዕለን ዝደለኹ ነጥብታት ኣለዋ። ሓደ፣ ኣብዚ ድንግርግር እዚ ንናፅነትና ዝፈታተን ወስታታት ንሰምዕ ኣለና፣ ዋላ ብሸነኽ ኤርትራ ዋላ ብሸነኽ ኢትዮጵያ። እንታይ ማለትካ እዩ? ብሸነኽ ኤርትራ ዋላ ካብ ኣፍ ፕረዚደንት ዝወፅእ ክብረኣብ፣ ሓው ክብረኣብ ብሎ ነይሩ፣ ፌደሬሽን ዶ ኮንፌደሬሽን ዶ ገለመለ። ብሸነኽ ኢትዮጵያ ንደመር ዶ ዋትኤቨር ኣጋኣዝያን ዶ ጅኒ ዕፍሪት ሃለውለው። ሕጂ እዚ ንናፅነትና ዝፈታተን ጥር ኢልካ ኦኬ ያለ ኣይድልየና። ዶብ ሓንፂፅና ከም ክልተ ሃገራት ብሓደ ውሱን መስርሕ ንሕለፍ። ንወለዶታት ንግደፈሉ። እቲ ኮንፌደሬሽን ፌደሬሽን ዋላ ሙሉእ ቀርኒ ኣፍሪቃ ክኸውን ይኽእል እዩ፣ ዋላ ሙሉእ ኣፍሪቃ ክኸውን ይኽእል እዩ። በልካ ሃይፖተቲካል ሃውተታይ ካብ ደም ስትኽ ኢልካ ናብ ኮንፌደሬሽን ዶ ፌደሬሽን ኣይትነጥርን ኢኻ። ሕጂ ዶብና ይተሓንፀፅ፣ ናፅነትና ይረጋገፅ። ህዝቢ ኤርትራ ከም ነፃ ህዝቢ ኮይኑ ምስ ጎረባብቱ ልክዕ ከም ሱዳን ከም ጅቡቲ ምስ ኢትዮጵያ ከዓኒ ክዋሳእ የብል። ካልእ ሃለውለዋት ኣየድልየናን እዩ። ሕጂ ብኩሉ ሸነኻት ዝለዓል ዘሎ ንናፅነትና ዝፈታተን ንህዝብና ዘስግእ ነዚ ክንቃለሶ ኣለና። ብጣዕሚ ገዳሲ እዩ። ሕጂ ሓደ ሕቶ ትግራይ ትግርኚ፣ ሕቶ ፌደሬሽን ኮንፌደሬሽን፣ ሕቶ ምድማር ማ ምድማር ምጉዳል፣ ፎርጌት ኢት። እዚታት ከነስተባህለሉ ኣለና። ምክንያቱ ህዝቢ ኤርትራ ይሰግእ ኣሎ። ህዝቢ ኤርትራ ታሽሙ ኸውን ኣሎ። ሕጂ ንሕና ህዝብና ከመይ ይስምዖ ኣሎ? ህዝብና ኣብ ምንታይ ይሳተፍ ኣሎ? ህዝብና ታሪክ ይሰርሕ ዶ የለን ኣሎ ዶ የለን? ኣብዚ ክነተኩር ኣለና። ክንዕሹ የብልናን። ሕጂ እዚአን ተን ቀንዲ ነጥብታት እየን። ንሕና ጠቕሚ ኣለና ምስ ጎረባብትና ብሰላም ክንነብር። ሓደ ካብቲ ዓብ ጎረቤትና ከዓ ኢትዮጵያ እያ። ሕጂ ኣብ ቀርኒ ኣፍሪቃ ሓይልታት ኣህጉራዊ ሓይልታት ሪሻፍል ይኸውን ኣሎ። ብመሰረት ጥቕሚ፣ ዋላ ብመሰረት ጥቕሚ ስዑድያ ኢና ተሰሪዕና ዘለና። ብመሰረት ጥቕሚ ህዝቢ ኤርትራ ኣይኮነን። ዋላ ስዑድያ ዋላ ኢሜሬትስ ዝጥቀማሉ ካልኦት ዝያዳ ዝሰርሕዎ መስል። ሕጂ ህዝቢ ኤርትራ ኣበይ ኣሎ ብዝተዋስኦ እዚ? እዚ እቲ ቦኺሩ ዘሎ፣ እዚ እቲ ዘሰክፍ ዘጉሂ መዓንጣኻ ዝበትኽ እዚ እዩ። ሕጂ ቀልጢፍና ነዚ ሰብዚ ኣልጊስና ሕጋዊ ስርርዕ፣ ዋላ ብሕጊ ንኢሳያስ ከነምፅኦ ተኮይንና እውን ብሕጊ ነምፃዮ። ጥራሕ ሕጋዊ ይኹን። ኣብቲ ቤዚክ ንኩላና ዝሰማምዓና ኣብኡ ንኽድ። ሕጋዊ ካያይዳ የብልናን፣ ትካላዊ ካያይዳ የብልናን። ንኹኢሉ ሃገርና ተባላሽዩ ሃገርና። ሕጂ እዚ እቲ ዓበይቲ ሕቶታት ኣብ ንኡሳን ነገራት ክንእለ ኣየድልየናን። የቐንየለይ። ዞሩ። ኣነ እንታይ ነጥብላ ዞሩ እዚኣ ከይንዝንግዓ። የስ። እዛ ኪዳነ ዘለዓላ ናይ ሕቶታት ሕቶ ወይ እቲ ናይ ሕቶታት ነገር ኣገዳሲት እያ። እዚ ወለዶ ናህና ወይ እቲ ዝስዕበና ዘሎ ወለዶ እታ ሕቶ ንሱ ክፈትሓ ዘለዎ ሓንቲ እያ። ንሳ ኸ ናይ ነፃነት ሕቶ እያ። ንሳ ትፈቲሓ እያ። ንሳ እያ ትምልከተና ንኣና ንወለዶና ወላ ነቲ ዝርከበና ዘሎ ወለዶ ትምልከቶ እታ ናይ ነፃነት ሕቶ እታ ዝተፈትሐት እያ ማለት እዩ። ሕጂ ልዑላውነት ናይ ኤርትራ ኣብ ከባቢናን ኣብ ዓለምን ምርግጋፅ እዚኣ እያ እታ ሕቶ ናህና። ካብዚ ንላዕሊ እንድሕር ከድና ዘይምልከተና ሕቶ ኢና ነልዕል ዘለና። ሕቶ ፌደሬሽን ዶ፣ ሕቶ ኮንፌደሬሽን ዶ፣ ሕቶ ናይ ኣፍሪቃ ዶ፣ ሕቶ ናይ ዓለም ዶ፣ እዚ ንመጻኢ ወለዶታት እዩ። ስለዚ ኣብዚኣ ምድንጋር ኣይድልን እዩ። እቲ ወለዶ ናህና ክፈትሓ ዘለዎ ሓንቲ ሕቶ እያ። እሳ ፈቲሕዋ እዩ። እታ ካልኣይቲ ዘይፈትሓ ዘሎ ናይ ውሽጣዊ ነፃነት ናትና እዩ ማለት እዩ። እዚአን እየን። እቲ ካልእ ሃውተታ እዩ። ስለዚ ብዛዕባ ናይ ፌደሬሽን ዶ ኮንፌደሬሽን ዶ ሃለውለው ዶ ገለ ምዝራብ ነፃነትካ ዘይረጋገፅካ፣ ሓደ ናትካ መንግስቲ ዘይሰራሕካ፣ ውሽጣዊ ኩነታትና ዘይኣለና ሰባት ገለ ኣብ ታሽሙ ክንከይድ ነው። ፕሊዝ፣ ሕቶታት ታሽሙ ኣሎ፣ ተራ ኣለዎ። ስለዚ ተርኡ ክነትሕዞ ኣለና ነቲ ሕቶታት እውን እንተኾነ እሞ እታ ሕቶ ናህና ክንፈልጣ ዘለና ንሳ ጥራሕ እያ። እታ ውሽጣዊ ነፃነት ምርግጋፅን ሃገራዊ ነፃነት ምርግጋፅ እዚአን እየን እተን ናይ ወለዶና ሕቶታት። ካልእ የብልናን። Thank you. ካብቲ ናይ ዶብ ምኽፋትን ምዕፃውን ነጥቢ ወፂኻ ደኣ ከይትብሉኒ እምበር ናብ መወዳእታ ንኸይድ ስለ ዘለና ሓደ ደቂቕን ፈርቓን 2 ደቂቕ ኣለና ውሽጢ እዚአን። ኣነ ሓደ ዝጠቐስኩሞ እዩ። ማለት ናይ ኣምሓራ፣ ንሕና ብስርዓታት ኣምሓራ ኢና ተጨፍሊቕና፣ ተደምሲስና፣ ዋትኤቨር፣ ካብ ሃይለ ስላሴ ጀሚሩ ክሳዕ ደርግ። ሕጂ ንዓለም ብተግባራቱ ዘስካሕክሐ ደርግ፣ ሕጂ ኣምሓራ ከምቲ ዝበልኩሞ ሪቫይታላይዝ ክኸውን ይጽዕሩ። ካብቶም ቀንዲ ፖለቲካዊ ይኹን ወተሃደራዊ ተዋሳእቲ ዝነበሩ ንመንግስቱ ሃይለማርያም ከይተረፈ ክእክቦም ይቃለሱ። እዚ ኣብቲ ብዓቢኡ ናጽነት ሃገርና ንምጭፍላቕ ዝተቓለሰ ሓይሊ ብምንባሩ፣ ሕጂ እውን ብእኡ ከምቲ ዝጠቐስኩሞ ናይ 3000 ዓመት ዶ ኣፈ ታሪኽ ዶ ወይ ከዓ ጽውጽዋይ ተላዒሉ፣ ብፍላይ ንዓና ዝገድሰና እዩ፣ ናይ ኢትዮጵያ ጉዳይ ባዕሎም ይገደስሉ፣ ግን ናብዚ ኣሸጋሪ ኩነታት ዝመርሕ እዩ። ክሳዕ ክንደይ ክኸይድ ይኽእል ወይ ከዓ ዕላምኡ ንዓናን ንኢትዮጵያን ክሳዕ ክንደይ ዘሰክፍ ይኸውን ትብሉ? ወል፣ እቲ ምብርባር ናይ ኣምሓሩ ወይ እቲ ናይ ኣምሓራዊ ኣተሓሳስባ ኣብ ኢትዮጵያ፣ ኣይ ቲንክ እዚ ዳርጋ ግዜኡ ዝሓለፎ እዩ ኮይኑ ዝስማዓኒ። ብዙሕ ዘስግእ ገይረ እውን ኣይወስዶን እየ። ንምንታይ ሕጂ ድሕሪ እዚ ኩሉ ኩነታት ማለት ተመሊሱ ሓደ ብናይ ኣምሓራ ጸብለልትነት ትምራሕ ኢትዮጵያ ክትረጋገጽ እያ ዝብል እምንቶ የብለይን ኣነ። ንምንታይ እቲ ኦሮሞ ናይ ብሓቂ ኦርጋናይዝድ ኮይኑ እዩ፣ ቦትኡ ሒዙ እዩ፣ ኢትዮጵያ ማጆሪቲ እዩ፣ ተማሂሩ እዩ። ስለዚ ብቐሊሉ ስታይ ዝኸውን ኣይመስለንን ኣነ። ዳሕራይ እቲ ናይ ትግራይ እውን እንተኾነ ከምዚ ስታይ ክንወስዶ የብልናን። ከምዚ ጸቢቑ ዝተዳኸመ ዝተሃርመ ገለ እሱ እውን ሓደ ፎርስ እዩ። ስለዚ እቲ ናይ ኣምሓራ ንበይኑ ማለት ብጸብለልትነት ናቱ ብኻበቲ ናቱ ኣይዲዮሎጂ ወይ ኣተሓሳስባ ዝመርሓ ኢትዮጵያስ ክትረጋገጽ ትኽእል እያ ዝብል እምነት የብለይን ኣነ ብወገነይ ማለት። ስለዚ ብዙሕ ኣየስግኣንን እዩ። ግን ኣብቲ ሚድያ፣ ኣብቲ ሶሻል ሚድያ፣ ኣብ ኢትዮጵያ ከኣ ነጻነት ናይ ሚድያ ስለ ዘሎ፣ እወ፣ እወ። ናቶም ታሽሙ ይንዛሕ ኣሎ። ስለዚ ንሕና ክንሰግእ ግድነት እዩ። ንሕና ንዓና ስለ ዝትንክፈና እቲ ከምኡ ዓይነት ኣበሃህላ፣ ብሕልፊ ከኣ ነቲ ነጻነት ናትናን ነቲ ህልውና ናትናን ኣብኡ ዝመጣጠር ስለ ዝኾነ፣ ሸለል ኢልና ክንሪኦ ንኽእል ኢና። ዝኾነ ይኹን ኣንጻርና ዝግበር ወስታታት ኩሉ ክንጥንቀቐሉ ኣለና። ኣነ ምባል እዩ። ኦኬ። ኪዳነ? Thank you። ሃፍ አ ሚኒት። ኪዳነ ወፂኡ ኣሎ። ሕጂ እሞ ኦኬ። እዚ እየ ክብሎ ዝደሊ ኣነ ብወገነይ። ካብኡ ሓሊፉ እቲ ናይ እታ ሓንቲ ነገር እታ ኣብዚኣ ክጠቕሰላ ዝደሊ እቲ እዚ ወለዶ ንሕና ዝብል። ኦኬ። ግዜና ኣኺሉ ኣሎ። ይቕሬታ፣ ንዝመጽእ ሰፊሕ እዋን ክህልወና እዩ። ስለ ዝኾነ ኣብዚ ክንዛዝሞ ኢና። ክቡራት ተኸታተልቲ፣ ናይ ሎሚ መደብ ወግዕና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳብ እንራኸብ ደሓን ቀንዩ። ዝኽሪ ነቶም ዝለዓለ ደረጃ መስዋእትነት ከፊሎም ሃገር ዘረከቡና ሰማእታት።